ኣሕፈሮም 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 ፍሒሩ ዝኸበሮ። ኣሕፈሮም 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 ፍሒሩ ዝኸበሮ። ኣሕፈሮም ጎይታ ሰማያቱ ጎይታ ምድሪ ባሕሩ ኣበይ ሸሚምካዮም ነቶም ዝፈከሩ። ኣሕፈሮም ንጸላም ቀንጢጥካ ብርሃን ዝወላዕካ ኣንን ጸላእትኻ ኣሕፍሮም ከም ስምካ። ኣሕፈሮመይ ምልኣት ልበይ ኣሕፈሮመይ ሓበን ህዝበይ። ኣሕፈሮም ብዝሖም ቀማሚሮም ኣጽዋር ተኾመሩ መሲልዎም ነይሩ ፈጠርቶም ዝሰሩ። ኣሕፈሮም እሞ ነይተኻእለ ለኣኽቶም ይሕዘኑ ምልክት ስዕረቶም ወጮ ይከደኑ። ብማሕላ ናይ ቀትሪ ዛንታ ዝዓበዩ ጽድቂ ኣልቦ ፍጥረት ሰይጣን ዘሳስዩ ዓመፅ መቐነቶም ደለይቲ ናማቶም ዛኢሎም ሸኒሓ ኣኺላ ሰዓቶም። ሰላም ተኸታተልቲ ናይዚ ቻነል፣ ከመይ ትኾኑ? ጽቡቅ ክትኮኑ ናይ ወትሩ ትምኒትናን ባህግናን እዩ። ሎሚ እውን ከም ወትሩ ልዑል ኣገዳስነት ዘለዎ ትሕዝቶታት ሒዝናልኩም ቀሪብና ኣለና። ክሳብ መወዳእታ ናይዚ መደብ ምሳና ክትጸንሑ ብኽብሪ ንዕድመኩም። ልዑል ኣገዳስነት ዘለዎ ትሕዝቶታት ቀልጢፉ እናማዕበለ ዝኸይድ ዘሎ ሓበሬታ እናረኣና ክንከይድ ኢና። ኣገዳሲ ሓበሬታ ይክልዋ እዛ ቪድዮ። ላይክ ግበሩ፣ ሼር ግበሩ፣ ኮሜንት ጸሓፉ፣ ከምኡ ድማ ደገፍ ነዚ ቻነል ሃቡ፣ ሳብስክራይብ ግበሩ ዘይገበርኩም እናበልና መጀመርያ በቲ ኣብ ዞባና ብቕልጡፍ ዝምዕብል ዘሎ ክንርኢ ክንፍትን ኢና። Let's start here። ናይ ሎሚ ዕምቆት ዘለዋን ሕልኽላኽ ዘለዋ ቪድዮን እያ ክትከውን። Let's start በዚ ብኢትዮጵያ እስከ ንጀምር። ኢትዮጵያን የሚያክል አገር፣ 120 ሚሊዮን ህዝብ ያለበት ሀገር ወደብ አልባ መሆን የለበትም። በጠቀስከው ስምምነት ደግሞ መሰረት ያንን ይፈቅዳል። እና አሁን ብዙ ሀገሮች፣ እንግዲህ ጥቂት ሀገሮች አሉ ከኛ ጎረቤት የሆኑ ወደብ ያላቸው። ከእነሱ ጋር ሁለቱንም ሁላችንም የሚያሸንፍ ወይም ይሄ ዊን ዊን የሚሉት እንትን የሚያደርግ አሰራር አድርገን ሰርተን ከእነሱ ጋር መጠቀም መቻል አለብን ብዬ አምናለሁ። ከአንድ ሕጂ እንታይ እዩ እዚ ሕቶ፣ እዚ ኣጀንዳ ናይ ባሕሪ ዝብል ዘሎ ብዙሕ ገንዘብ ፈሲስሉ ዘሎ ኣጀንዳ ምዃኑ ደጊምካ ምግላጽ ኣየድልዮን እዩ። ቀጻሊ ኣብቲ ናሽናል ቲቪ ብዝተፈላለየ ሃይ ደፊኒሽን ቪድዮታት፣ ኤክስትሪምሊ ዌል ኤዲትድ ቪድዮታት፣ ስምዒታት ናይ ሰብ ክትንክፍ ዝኽእል፣ ኣብ ውሽጢ ኣእምሮ ናይ ሰባት ክኣቱ ከም ዝኽእል፣ ብፍላይ ነቲ ኢትዮጵያዊ ኣብ ዘይፈልጦ ህውተታ ንክኣቱ ብዙሕ ድፍኢት ይግበር ከም ዘሎ ንርኢ ኣለና። ዕላማ ናቱ ድማ ንጹር እዩ። ኣቢ ነቲ ኣጀንዳ ካልኦት ስፖንሰር ስለ ዝገብርዎ ዘለዉ፣ ካልኦት ስለ ዝኸፍልዎ ዘለዉ ኮይኑ ዝስምዓካ ኣካይዳ ነዚ ጉዳይ እዚ መሊሱ ክደፍኦ ይፍትን ከም ዘሎ። There is some strategy ኣብዚኣ ጉዳይ እዚኣ ነዚኣ ዘግብሮ ዘሎ ብብዙሕ መንገዲ ክንሪኦ ኢና። ሓንቲ ሓበሬታ ኣብዚ ካብ ውሽጢ ናይ ኣብይ ኣሕመድ ሰርክል ዝወፀት ሓበሬታ ዝበልዋ እውን ክንርኢ ክንፍትን ኢና። ሕጂ ነዚ ናይ ኣፍደገ ባሕሪ ዝብልዎ ዘለዉ ብቋንቋ ናይ ቁጠባ ክትሪኦ ከለኻ ወይ እውን ብቋንቋ ናይ ዲፕሎማሲ ክብልዎ ከለዉ ከም ቅቡል ኮይኑ ክረአ ዝኽእል። ምኽንያቱ ኤርትራ ወደብ ኣላ፣ ኩሉ እቲ ዝብልዎ ዘሎ ብዛዕባ ኤርትራ፣ ባይ ዘ ወይ፣ ኣብተን ጎረባብትና ኣፍደገ ባሕሪ ዘለዎም ብላብላ፣ it's a lie። ንመን እዮም ክሕስዉ ዝፍትኑ ይፈልጥን እየ። ምኽንያቱ ምስ ጅቡቲ ዲል ንክገብሩ ዝኽልከሎም ሓይሊ የለን። ጅቡቲ እንኩም ወደብ ንስኹም ተመሓድርዎ ኢላቶም እምቢ ዝበሉ እዮም። ስለዚ እቲ ዘረባ ቬግ፣ እዚ እንታይ ይብልዎ፣ ዋላ ኣብ ገለገለ ስትራቴጂክ ኣምቢጉቲ ይብልዎ፣ ደይ መደይ ኢልካ ሕቡእ ዘረባ ምጥቃም ማለት እዩ። ስለዚ ደይ መደይ ኢልካ ብዛዕባ ኤርትራ፣ ኤርትራ ከይጠቐስካ ዝግበር ዘረባ እዩ እምበር ምስ ኬንያ ኩሉ ዓይነት ዲል ዝገብር ኣሎ። ኩሉ እዚ ዘረባ እዚ ናብ ኤርትራ ዘቕንዐ እዩ። ናብ ኤርትራ ከም ዘቕንዐ ድማ ሕቡእ ከማን ንሕና ክንግምት ምጽባይ ኣየድልየኩምን እዩ። ኣብዚ ረእይዎ ብግልጺ ክዛረቡ ከለዉ። እያንዳንዱ ዜጋ ላይ ያሳርፋል። ኢትዮጵያ እንዴት ያለ ውሃ በር የሌላት ሀገር ሆነች ብለን ታሪካዊና ፖለቲካዊ ዳራውን ስናይ፣ አንድ በዓለም ስርዓት ውስጥ ይሄ በዓለም ደረጃ ኮሎኒያሊዝም ወይ ቅኝ ገዢነት ሲስፋፋ፣ የበርሊን ኮንግረስም ውጤቱ ሰሜን ምስራቅ እንታይ እዩ ዝብል ዘሎ እዚ? ኣነ እኳ ፕሮፌሰር ዓጀውጀው እየ ዝብሎ፣ ምክንያቱ ዓጃው ስለ ዝኾነ ፕሮፌሰር እዩ ዝበሃል ኣብ ኢትዮጵያ። እዚ ኢትዮጵያ ብኸመይ ኣፍ ደገ ባሕሪ ስኢና ይብል። ኢትዮጵያ በየናይ መንገዲ ኣፍ ደገ ባሕሪ ክትረክብ ክኢላ ነይርካ ምባል ምሓሸካ ነይሩ። ምክንያቱ ኣብ ታሪክ ናይ ኢትዮጵያ ንፁር ዝኾነ ኣፍ ደገ ባሕሪ ከም ዘሎ፣ ብፍላይ እታ ኢትዮጵያ ትብል ቃል ክጥቀሙላ ከለዉ ምስ ኣፍ ደገ ባሕሪ ዘተሓሓዝ ነገር የብላ። እተን 30 ዓመት ንኤርትራ ጎቢጦም ኣብ ዝሓዙሉ ጥራይ እያ እታ ኣፍ ደገ ባሕሪ ነይራቶም። እታ ኢትዮጵያ ትብል ሽም ካብ ዝለብስዋ ግን ኣፍ ደገ ባሕሪ ሃልይዎም ኣይፈልጥን እዩ። ኣይኮነን ኢትዮጵያ፣ ኣቢሲንያ ከለዉ እውን ኣፍ ደገ ባሕሪ ይነበሮምን። ምናልባት ን2000 3000 ከይዶም ኣክሱም ኪንግዶም ዶ ብላብላ ክብሉ ክእሉ እዮም። ኣክሱም ኪንግዶም ግን ነዛ ናይ ሎሚ ኢትዮጵያ ዝምልከት እውን ኣይኮነን። ምክንያቱ ኣብ ትግራይ ኮይኑ ዝዓበየ ክፋል ናቱ ናብ ኤርትራ ዝተዘርግሐ እንተነይሩ፣ ከመይ ጌርካ ኢኻ ከም ኢትዮጵያ ናትና እዩ ኣክሱማይት ኪንግዶም ኢልካ ኣፍካ መሊእካ ትዛረብ? እቲ ኩሉ ንግስነታት ናይ ኣፍሪካ፣ ናይ ኣብ ሴኔጋል ዝነበረ ናይ ሙሳ ዓሊ ድዩ ዋላ whoever እቲ ሃብታም ናይ ዓለምና ዝበሃል ዝነበረ፣ ንሱ ናቱ ንግስነት ኣበይ ነይሩ እንድሕር ኢልካ ካበይ ናበይ ኢኻ ክዝርግሖ ትኽእል? ኩሉ እቲ ናይ ቀደም ንግስነታት ካበይ ናበይ ዝርጋሕ ክትዛረበሉ ይትኽእል ኢኻ። ስለዚ ናይ ብሓቂ ላፕቶፕ ሒዙ ከም ስማርት ክመስል እኮ ዝቐርብ ዘሎ። ኣነ ብጣዕሚ ብጣዕሚ ኣብዚኦም ሰባት እዚኣቶም፣ ኣብዞም ልሂቃን ናይ ኣራት ኪሎ ዘለዉ ዘለኒ ሪስፔክት ሲ መሬት እዩ ዘቢጡ። ምክንያቱ ንሳቶም ጥራይ ድዮም ዝፈልጥዎ ዝመስሎም እቲ ክውንነት፣ ወይ ካልእ ሰብ ከምቲ ናቶም ላፕቶፕ ገይሩ ሪሰርች ገይሩ ነገራት ክፈልጥ ኣይመስሎምን ኣይኽእል እዩ ዝብል እምነት የብሎም ዲኻ ክትብል ትኽእል። No, they know ኤርትራውያን ከም ንፈልጥ ታሪኽና፣ ግን ንኢትዮጵያውያን ኣደንቂርካ ኣፍስዝ ኣደንዝዝ እያ ኮይና ዘላ። ኮንቪንስ ግበሮ፣ ነቲ ኮንቪንስ ወይ ነቲ ክትእምኖ ትኽእል እምኖ፣ ክትእምኖ ዘይትኽእል ድማ ኣደናግሮ፣ ኮንፊውዝ ግበሮ ዝብል ስትራተጂ እዮም ዝጥቀሙ ዘለዉ። እዚ ከዓ ደይ መደይ ኢልካ መዓልታዊ reinventing the wheel ወይ ከዓ ነቲ ታሪክ ከም ብሓድሽ ንምፍብራኹን ንምብልሻውን ደይ መደይ ኢሎም ስርሖም ስራሕ ኢሎም ሒዞም እዮም። አፍሪካ ወይም የአፍሪካ ቀንድ የምንለው፣ አፍሪካ ቀንድ ለፈረንሳይ፣ ለጣሊያን፣ ለእንግሊዝ ለኛ ለኛ በሚል ሶስቱ ፕሪዶሚነንትሊ የወሰዱት አካባቢ ነው ማለት እንችላለን። እናም ሲንቀሳቀሱ እዚህ ባብ ኤል መንደብ አካባቢ ፈረንሳይ የራሷን ቅኝ ግዛት ካርቭ አውት አድርጋ አርቲፊሻል በሆነ ሁኔታ አወጣች። ኋላም በ1891 ኤርትራ ተብሎ የተሰየመውም ቴሪቶሪ ባህረ ነጋሽ የምንለው እሱም እንደዛውም ኦፊሻሊ የጣሊያን አስተዳደር ስር ሆነ። የበርበራ ሶማሊላንድ ደግሞ ትረስትሺፕ ሆነው በእንግሊዝ ስር ወደቁ ማለት ነው። ሞቃዲሾ ሶማሊያ ደግሞ በጣሊያን ስር እንደገና ሕጂ እንታይ እዩ፣ እንታይ ኣድለየ እዚ ታሪክ እዚ ናብ ዓጀውጀው ዘብሎ ዘሎ እንታይ ማለት እዩ? እቲ ሕቶ ካብ 1890ታት ዝጀመረ ታሪክ መግዛእቲ ድሕሪ መግዛእቲ ብሙሉአን ሃገራት፣ ኣነ ኣሚን ኤርትራውያን ስለ ዝኾንና ንእሽተይ ሃገር ኢና፣ ድሕሪ ኩሉ ናፅነት ረኺብና ብዓለም ደረጃ እገዳ ወሪድና ዘሎ እዩ እምበር እቲ ኣፍሪካን ዩኒዮን ዝበሃል ተስፋ ከም ዘይብሉ በዚ ኢኻ ትፈልጥ። ኣብ ናይዚኦም ሃገር እዩ ዘሎ። ኣብ ናይዚኦም ሃገር ነቲ መትከላት ናይቲ ሕብረት ኣፍሪቃ እውን ዘየኽብሩ ገበቲ ዝኾኑ ፖለቲካዊ ኤሊት ዘለዎ ሃገር ኣብኡ እዩ ዘሎ። ኣነ ሕጂ እዚ ተባሂሉ ወይ እቲ ተባሂሉ እንታይ እሞ ትርጉም ኣለዎ፣ ድሌቶም ክዛረቡ ክእሉ ዝብለኒ ሰብ ኣሎ። I get it፣ ይርድኣኒ እዩ። ኤርትራ ድማ ነዝን ወዲ ዝን ልኡላውነታ ዝደፍር ዘረባ ስለ ዝዝረብ ዘሎ እዩ ኤርትራ ትወስዶ ዘላ ስጉምቲ ጽቡቕ ገይሩ ክርድኣና። ምክንያቱ ንሳቶም ነዚ ይገብሩ እንተለዉ፣ ናይ ኤርትራ ተቃወምቲ ይእንግዱ እንተለዉ፣ ኣብ ውሽጢ ኤርትራ ሉላዊ መሬት ናይ ኤርትራ ንምግባት ኣብ ዝኸድዎ ዘለዉ ጉዕዞ ኤርትራ ንዕኡ ካውንተር ዝገብር ስጉምቲ ንክትወስድ ሌጂቲሜት ወይ እውን ቅቡል ዝኾነ ሕቶ ኣለዋ። ለንቀነ ሓንቲ ቪድዮ ዘዝርዋ ዘለዉ ከርእየኩም እየ። Don't take this offensive ጌርኩም ኣይትውሰድዎ። ምክንያቱ ከም ንቡር እዩ ብኣታቶም ኣብዚ ሕጂ ዘለናዮ መድረክ ንሳቶም ዝገብርዎ ዘለዉ ኩሉ ዓይነት ግህሰት ናይ ቴሪቶሪያል ኢንተግሪቲ ናይ መሬት ኤርትራ፣ ሉላዊ መሬት ናይ ኤርትራ ንምግሃስ ዝኸድዎ ዘለዉ መንገዲ ብቐሊሉ ክንሪኦ ይንኽእል ኢና። There's a video, I don't know where it is። እዚኣ እያ መስለኒ፣ እዚኣ ረእይዋ። የአሰብ ወደብ። እዚ ትሪእዎ ዘለኹም ናይ ኤርትራ ዓሰብ ወደብ እዩ። እዚ ቪድዮ እዚ ካበይ ወፂዎም ኣይፈልጥን እየ። ብኸመይ ረኺቦሞ ኣይፈልጥን እየ፣ ወይ እውን ኣብ ዩቱብ ዝነበረ ክኸውን ይኽእል እዩ። እቶም ፕሮሚነንት ኣክቲቪስትስ ኣማኢት ኣሽሓት ፎሎወርስ ዘለዎም ናይ ኤርትራ መደብ ወደብ ናትና እዩ ብምባል እዮም ፕሮፓጋንዳ ዝሰርሕሉ ዘለዉ። ቀሪብና ኣለና፣ ክንወስዶ ቀሪብና ኣለና፣ ኣቲናዮ ኣለና፣ እዚ ናትና እዩ፣ ናትና ወደብ ዝነበረ ሻዕብያ ዝገብሮ ዘሎ ልኡላዊ መሬት ናይ ኤርትራ እዩ። ከተማ ዓሰብ ከምቲ ዝድላይ ማዕበለት እንተ ኢልካ it's not your business. It's not your business. ዓሰብ ማዕቢላ ድያ ኣይማዕበለትን ናይ ኤርትራ ሕቶ እዩ። This is not your thing. ዝኾነ ኤርትራዊ ድማ ዓሰብ ኣይማዕበለትን ከነማዕብላ ኢና። ኣብ እገዳ ከለኻ ከተማዕብላ ኣይትኽእልን ኢኻ። ቀስ ኢልና ከነማዕብላ ኢና። ብዙሓት ሃገራት ኣለዋ ሰብ ዘይቅመጡ፣ ንሶም እኮ ክዳን ዘይክደን ህዝቢ ኣለዎም እኮ፣ ክዳን ዘይክደን ህዝቢ ኣለዎም። ጥራዩ ዝኸይድ ዘሎ ምዕባለ ስለ ዘይኣተዎ። ንሕና ድማ ንዓሰብ ብመዓልትና ብግዜና ከነማዕብላ ኢና። ንሕጂ ኣይማዕበለትን ክትከውን ትኽእል እያ። It's okay። ኤርትራ ብዘለዎ ጸጋታት ነቲ ትኽእሎ ትገብር ኣላ። ምስ ግዜ ግን ድሕሪ 50 ዓመት፣ ድሕሪ 100 ዓመት ክንገብሮ ንኽእል ኢና። ዘገድደና ሓይሊ የለን። ንሕና ኣብ ዝጠዓመና ክንገብሮ ኢና። ስለ ዘይማዕበለት ኢትዮጵያ ክትወስዳ ኣለዋ ዝብል ስነ መጎት የለን። እዚ ከም ትሪእዎ ዘለኹም ኣብ ልኡላዊ መሬት ኤርትራ ግህሰት ንምፍጻም ኩሉ ዓይነት ፕሮፓጋንዳዊ ስራሕ እዮም ዝሰርሑ ዘለዉ። እዚ ኣብ ላዕሊ ትሪእዎ ዘለኹም ሓደ ካብቲ ንግሆ ምስ ተንስአ ክሳብ ዝድቅስ ኣብ መዓልቲ 20 30 ግዜ ብዛዕባ ኤርትራ ኣሉታ ጥራይ ክጽሕፍ ዝውዕል እዩ። ሕጂ እዚ ምናልባት ንመናወራ ዝገብርዎ፣ ንውሽጣዊ ፖለቲካዊ ሃልኪ ዝገብርዎ ክትብሉ ትኽእሉ ኢኹም። ኣብዚኣ ደደቢት ሚድያ ሓንቲ ቪድዮ ርእየ ነይረ፣ ሃይለ ዘውፅኣ፣ እስከ ስምዕዋ ኣብዚ። ክፈልጦ ዘለዎን ክርድኦ ዘለዎን ሓበሬታ ስለ ዝኾነ፣ እቲ ሓበሬታ እዚኡ ናብ ሰማዕቲ ነብል እሞ ክርድኦ ዘለዎ ብደንቢ ድሕነተን ከውሕሳሉ ክፈልጦ ዘለዎን ክርድኦ ዘለዎን ኣብኡ ሓሳብ ሂብና ናብቶም ዝቕፅሉ ዛዕባ ተቕርባ። ኣብዚኡ እቲ ዝወፅእ ዘሎ ሓደ ሓደ ኢንፎርሜሽን እዝኒ ዘለዎ ይስማዕ፣ ክርድኦ ዝደሊ ክርድኦ ይግባእ። ንሓደ ከባቢ ንሓደ ህዝቢ ጥራሕ ዘጥቅዕ ኣይኮነን። እቲ ከባቢ ሕዚ ዝኒአ ደበና ናይ ሓደጋ ደበና እዩ ዝኒአ። ዘይድለ ዘይንደልዮ እኳ እንተኾነ ብተጋሩ ኣንፃር ግን ተፈትዎ ተፀላይ ንደልን ስለ ዝበልካ ዝተርፍ ዓይነት ኣይኮነን ዝኒአ ሓደ ሓደ ፀገም። እና እቲ ኢንፎርሜሽን ፈርስት ሃንድ ክበሃል ይከኣል እዩ። ኣነ ሓደ ሓደ ጭብጢ ዝኾነ መረዳእታታት ኣለውኒ። ኦሮሞ ብልፅግና ወይ ከዓ ናይ ኦህዴድ ብልፅግና፣ ኦሮሞ ዝብል ገዲፍካ ኦህዴድ ዘውፅኦም ዘሎ ሓደ ሓደ ፕላናት እኒኤ። ህዝቢ እውን ክፈልጦ ዝግባእ፣ መራሕቲ ትግራይ ክፈልጦ ዝግባእ፣ ኢንክሉዲንግ ኤርትራ እውን ክፈልጦ ዝግባእ ኣገደስቲ ጉዳያት ኣለዉ። እዚ ሓበሬታ እዚ ርግፅነቱን ትኽክልነቱን ብዘየገድስ፣ ፀላኢኻ ዋላ ፕሮፓጋንዳ ዝገብሮ ዘሎ እሱ ይኮነ ፀላኢና። ካብቲ ናይ ኦሮሞ ኤሊት፣ ናይ ብልፅግና ኤሊት፣ ኦሮሞ ከገድፈ፣ ናይ ብልፅግና ኤሊት ዝወፀ ሓበሬታ እዩ። ግምት ኣለና፣ ብዙሕ ግዜ ጠቐስናዮ ኢና፣ ግን በየናይ መንገዲ ይጥምትዎ ከም ዘለዉ ረእይዎ። ስለዚ ጥንቃቐ ዘድልዮ ኩነታት እዩ። ንቐፅል። እቲ ናይ ኢትዮጵያ ኩነታት፣ እዚ ናይ ዶኳትር ምልዕዓል ዓብዪ ፀገም ከም ዝኾነ ንኩልና ግልፂ እዩ። እንዲያውም ካብ ሶኒ ንድሓር ናብ ሙሉእ ኣድማ ይሰጋገር ስለ ዘሎ ዓብዪ ጭንቂ ከም ዝፈጠረሉ ምንም ሓደን ክልተን የብሉን። ካልኣይ ከዓ መማህራን ኮላይ ይሕወስዎ ስለ ዘለዉ፣ ኣብ ኢትዮጵያ ክንደይ መማህራን ኣለዉ፣ ክንደይ ዶኳትር ኣለዉ፣ ህዝቢ እውን ክሕወሰሉ ዝኽእል ዕድል እኒሄ። ንምንታይ ኣብ ደቡብ፣ ኣብ ማእኸላይ ኢትዮጵያ ደቡብ ከባቢ ተምሃሮ ከይተረፉ እውን ወፂኦም ኣለዉ። ደሞዞም በግባብ ይከፈል፣ መማህራንና ቁርሲ ከይቆረሱ ከምህሩና ይግባእን ዝብል ተምሃሮ እውን ምድጋፍ ኣለና። ኣዝዩ ዓብዪ ፀገም ነቲ ስርዓት ኣፀቢቑ ዘሸጋገረሉ ኩነታት ኣሎ ሕዚ። ሕጂ እዚ ኮንቴክስት ክበኩም፣ ብዙሕ ግዜ ርኢናዮ ኣለና። ጀዋር መሓመድ ኣብ መዓልቲ ብብዝሒ ግዜ ፖስት ይገብሮ ኣሎ ናይቶም ዶኳትር። እቲ ናይ ዶኳትር ወይ እውን ናይ ሕክምና ክኢላታት ዝገብርዎ ዘለዉ ኣድማ ንኣቢ ካብቲ ናይ ካልእ ፖለቲካዊ ፅልዋ እናኸበዶ ይመፅእ ኣሎ። ምክንያቱ ሓካይም እንድሕሪ ኣድማ ገይሮም ጠቕላላ ስራሕ ገዲፎሞ እንታይ ከጋጥም እዩ? ሕሙማን እንታይ ክገብሩ እዮም? ኣድማ ክገብሩ እዮም ሶምካ። ምክንያቱ ቃንዛ ዘለዎን ሕማም ዘለዎን ገለ ዘለዎን ክትንስእ እዩ። ብዙሓት ሕክምናታት ብዘይ ሓካይም ጠጠው ኢለን ከም ዘለዋ፣ መንግስቲ ኣቢ ድማ ከፈራርህ ጀሚሩ ከም ዘሎ፣ ነቲ ዝብሎ ዘሎ ተራ ዘረባ ዘይኮነ ኩሉ ብጭብጢ እናተሓሓዝናዮ ክኸይድ ስለ ዘለኹ እየ። This is becoming ብቕልጡፍ ሓደ ዓቢ ዴንጀር እናኾነ ይመፅእ ከም ዘሎን፣ Ethiopia hospitals in Addis Ababa, various regional states remain largely non-operational as Ethiopian health professionals launch full strike። ስለዚ ከም ዝብልዎ ዘለዉ ኣብ ኢትዮጵያ እቲ ፀገም እናገደደ ይመፅእ ከም ዘሎን፣ እዚ ከዓ ነቲ ኣብ ብዙሓት ኣብ ኢትዮጵያን ካብ ኣዲስ ኣበባን ወፃኢ እውን፣ ኣዲስ ኣበባ ከምኡውን ወፃኢ ብዙሓት ሆስፒታላት ካብ ስራሕ ደው ኢለን ከም ዘለዋ፣ ምክንያቱ ምሉእ ዝኾነ ኣድማ ጀሚሮም ስለ ዘለዉ። ስለዚ ደኳትር ክወፁ ከለዉ እቲ ህዝቢ ድማ ንደኳትር ክሓሊ ዘይክእል ጠለባት ናይቶም ደኳትር ክንሪኦ ኢና። ኣብቲ ፖለቲካዊ ኩነታት ናቱ ከይተመለስኩ ከለዉ ኩሉ ብዕምቆት እናረኣናዮ እናመርመርናዮን ክኸይድ ስለ ዝደሊ ዘለኹ፣ let me give you one article, exactly እቶም ሓካይም ንኣብይ ኣሕመድ እንታይ እዮም ዝጠልብዎ ዘለዉ፣ ዲማንድስ ናቶም እንታይ እዩ? I'll give you few things ኣብዚ ክንርድኦ ዘለና። ተጠያቂ እናንተ ናችሁ በሚል፣ ለዚህ ተጠያቂ እናንተ ናችሁ በሚል ፍርድ ቤት የቀነ ቀጠሮ እንዲሰጣቸው አድርጎ ወደ ፖሊስ ጣቢያ መልሷቸዋል። አዲስ አበባ ከተማ በጥቁር አንበሳ፣ በዘውዲቱ ሆስፒታል፣ በምኒልክ፣ በአለርት፣ በየካቲት 12 አጠቃላይ በአዲስ አበባ በሚገኙ ሆስፒታሎች ላይ ያሉ እና በመንግስት ቁጥጥር ስር የዋሉ ዶክተሮች የተወሰኑትን ፍርድ ቤት በማቅረብ በተለይ ዋና ዋና የአድማው አስተባባሪ ናችሁ ወይም የስራ ማቆም አድማ አስተባባሪ ናችሁ ያላችሁ ከም ንሪኦ ዘለና this is getting serious። እዚ ጉዳይ እዚ ኣነ እኳ ናብ ፖለቲካዊ ምልዕዓል ከይዱ ንኣቢ ካብ ዝኾነ ሓደገኛ ክኸዶ ዝኽእል ከትርፎ ተስፋ ንገብር። ስለዚ ኣቢ ልዑል ፖለቲካዊ ፀቕጢ ኣጋጢሞ ከም ዘሎን እዚ ድማ ነቲ ሓሲብዎ ዘሎ ሰይጣናዊ ሓሳብ ኣጀሚረልኩም ፀነኩ ቀልጢፉ ንክገብሮ ክደፍኦ ከም ዝኽእል ኢና ንርኢ ዘለና። ክልተ ሰለስተ ዓይነት ሜጀርስ እንታይ ይሓትዎ ኣለዉ እቶም ደኳትር፣ ኣቢ ኸ ክምልሶ ይኽእል ዶ ንዝብል መጀመርያ በዚ ንርአ። ጀዋር መሓመድ ፖስት ዝገበሮ ኣብ ዝሓለፈ፣ ኣብዚ ቀረባ እዋን ማለት እዩ። Just as a reminder, these are the 13 demands of the Ethiopian healthcare professionals who are in strike. እቶም ኣድማ ዝገብሩ ዘለዉ ሓካይም ናይ ሕክምና ክኢላታት ናይ ኢትዮጵያ እንታይ ዓይነት ጠለብ የቕርቡ ኣለዉ? 13 ጠለባት ኣቕሪቦም ኣለዉ። ሓደ competitive salary rise፣ ምስ ካልእ ዓለማት ኣብቲ ሃገር ከምኡ ድማ ምስ ዞባና ዝወዳደር ናይ ደሞዝ ወሰኽ ክግበር ኣለዎ። Fairly revised incentive payment፣ ከምኡ ድማ ምስቲ ዕዳጋ ምስቲ ናህሪ ዋጋታት ዘሎ ብዝመጣጠን ክኸይድ ዝኽእል ኢንሰንቲቭስ ማለት ፔንሽንስ ካልእ ነገራት፣ ትራንስፖርቴሽን ሰፖርት፣ ናይ ጉዕዞ እቲ ናይ መጓዓዝያ ከቢርዎ ዘሎ ናቱ ሓገዝ ክወሃበና ኣሎ። እዋናዊ timely and complete duty payments፣ ኣብ እዋኑ ዝኽፈለና ምሉእን ኣብ እዋኑ ድማ ደሞዝና ክኽፈል ኣሎ። Safe, respectful and supportive working conditions፣ ውሕስነት ዘለዎ፣ ክብረት ዘለዎ ከምኡ ድማ ደጋፊ ዝኾነ ናይ ስራሕ ኩነታት ክፍጠረልና ኣለዎ። Health insurance coverage፣ ነቶም ሓካይም ድማ ናይ ጥዕና ኢንሹራንስ ካቨሬጅ ክህልዎም ኣለዎ። ሃውሲንግ፣ ናይ ገዛ ሬሲደንሻል ላንድ ኣክሰስ፣ ነቶም ናይ ሕክምና ክኢላታት ልክዕ ከምቶም ንጀነራላቱን ንኮሎኔላቱን ንካልኦት ወታደራውያን ኣዘዝቲ ናቱ መሬትን ገዛውትን ዝቦም ዘሎ፣ ከምኡ ድማ ነቶም ፕሮፓጋንዲስትስ ናቱ ካድረታት ናቱ መሬትን ገዛውትን ዝቦም ዘሎ፣ ንዓታቶም ድማ ናይ ገዛውቲ ወይ እውን ናይ ሬሲደንሻል ኣክሰስ ክወሃቦም ከም ዘለዎ። Conducive and well resourced learning environments፣ ከምኡ ድማ ንዓና ዝምችእ ምስ እኹል ጸጋታት ዘሎ ናይ ትምህርቲ መድረኽ ክፍጠር ከም ዘሎ። Protection from media defamation and misinformation፣ ብሚድያ ጌርካ፣ ብካድረታት ጌርካ፣ በቶም ኣሽሓት ጌርካ ኣንጻርቶም ናይ ክኢላታት ናይ ሕክምና ዝግበር ዘሎ ጸለመ ኩሉ ጠጠው ክብል ካብኡ ምክልኻል ክግበረሎም። Establishment of international exam centers፣ ናይ ዓለም ለኻዊ ናይ መፈተኒ ቦታታት ክህሉ። Merit based health sector leadership፣ መራሕቲ ናይቲ ሚኒስትሪ ጥዕና ድማ ብቅዓት ዘለዎም እምበር ንዕኡ ከገልግሉ ዝኽእሉ ዘይኮኑ። Restructuring of the Ministry of Health፣ ነቲ ሚኒስትሪ ድማ ከም ብሓድሽ ዳግመ ግምት፣ ሪስትራክቸር ወይ እውን ዳግመ ውደባ ክግበረሉ። Immediate release of detainees፣ ኩላቶም ተኣሲሮም ዘለዉ ድማ ብህፁፅ ክፍትሑ ኣለዎም ዝብል ጠለብ ኣቕሪቦም ኣለዉ። ስለዚ እዚ ንሪኦ ዘለና መምሃራን ተተሓዊሶሞ፣ ንመምሃራን ድማ ምስ ተምሃሮኦም፣ ተምሃሮ ድማ ምስ ስድራ ቤት፣ ከምኡ ድማ እዚ ብሃገር ደረጃ ዝኸይድ ዘሎ ኩነታት ስለ ዝኾነ ቀልጢፉ ናብ ካልእ ባርዕ ክኸይድ ይኽእል እዩ። ፖለቲካዊ ሓይልታት ድማ ብዝተፈላለየ መንገዲ ነቲ ኩነታት በዓል ጀዋር ድዮም ካልኦት ይኣትውዎ ኣለዉ። ኣብ መወዳእታ ድማ እዚ ነጥቢ እዚ፣ ምናልባት ሓንቲ ኣብዚ ዘላ ኩሉ ሰብ ክሪኣ ደሎ፣ ኣቢይ ኣሕመድ ነዚ ንምግታእ እንታይ ገይሩ ኣሎ? እስከ ምልክታ ኣውፂኡ ኣሎ። እቶም ሰራሕተኛታት ናቱ 9,000 ደሞዝ ውሒድና ኢሎም ኣድማ እናገበሩ ከለዉ ንሱ እንታይ ይብሎም ኣሎ? ብ9,000 ካልኦት ሰራሕተኛታት ንክቆፅር መታወቂያ ወይ እውን እዚ ኖቲስ፣ ምልክታ ኣውፂኡ ከም ዘሎን እቲ ሸርፊ ድማ ብፀሊም ዕዳጋ፣ ኣብ ፀሊም ዕዳጋ ሓደ ብርሲ 157 ብሪ፣ 1 ዶላር 157 ብሪ ዘሎ። በቲ ደሞዝ እቲ ካብ 57 ክሳብ 67 ዶላር ዝኽፈል ሰራሕተኛ እዩ ዝደሊ ዘሎ ኣቢይ ኣሕመድ ኢሉካ። ስለዚ ናይ ብሓቂ፣ ናይ ብሓቂ ኣብ ዘተሓሳስብ ደረጃ ወዲቓ ዘላ ሃገር ምዃና ምግንዛብ የድሊ። እዚ ኣርእስቲ እዚ ንኣቢይ ኣሕመድ ኣብዚ ቀረባ እቲ ዝኸበደ ከውድቖ ዝኽእል ነገር ምዃኑ ምግንዛብ የድሊ። የተማርነው ለባርነት አይደለም። እኛ የጠየቅነው የፖለቲካ ጥያቄ ሳይሆን የዳቦ ጥያቄ ብቻ ነው። መንግስት ቶሎ ሊመልስልን ይገባል። ሶ ንሓቶ ዘለና ናይ ፖለቲካ ወይ እውን ናይ ካልእ ትንተና ዘይኮነ ናይ ሕቶ እዩ፣ ናይ ህይወት ሕቶ እዩ፣ ናይ ምግቢ ሕቶ እዩ፣ ናይ መነባብሮ ሕቶ እዩ። ፖለቲካ ስልጣንካ ዝመፀካ ሰብ የለን። ደሞዝና ወስኸልና ይብልዎ ኣለዉ። ንሕና ንባርነት ዘይኮነስ ፅቡቕ ህይወት ክንነብር ኢና ተማሂርና። ስለዚ ዝኾነ ዓጀውጀው ዘብል ምኽንያት ክህሉ ኣይግባእን እዩ። ስለዚ እዚ ፅቡቕ ጌርካ ምርዳእ የድሊ። ኣቢ ነዚ ናይ ዓቢ ክፋል ናይ ሕብረተሰብ ተንኪፉ ዘሎ ብኸመይ ከደቅሶ ይኽእል? ደሞዝ ክውስኽ ይኽእል ክትብሉና ትኽእሉ ኢኹም። ደሞዝ ክውስኽ IMF ኣየፍቅደሉን እዩ። ብጎረሩ ሓኒቑ ሒዝዎ ኣሎ። ስለዚ ኣፈራሪሁ ከደቅሶ ጥራይ ዝደሊ ዘሎ። ኣፈራሪሁ ድዩ ካልእ መንገዲ ገይሩ ክኣልዮ እዩ ዝፍትን ዘሎ። Guess what? ልዕሊ ዓመት ከይዱ ስለ ዘሎ እቲ ሰብ ዋላ እንተፈራርሆም ክምለሱ ይከኣሉ። ምኽንያቱ ንመነባብሮም ንህይወቶም ኣመና ከቢድዎም ስለ ዘሎ። ሕጂ ንመለስ ኣብቲ ሰሊኹ ዝወፅእ ዘሎ ሓበሬታ ምንታን ክርድኣና ነዚ ከረድእ ኢለ ዘቕርቦ ዘለኹ። እዘን ከምዚአን ዝመሰላ ፀገም ብኸመይ ክፈትሐን ዲል ክገብር ኢሉ ዘይኮነስ ዓዲ ጥራይ እያ። ኩናት ከም መፍትሒ ይወስዶ ኣሎ ሕዚ። ኣብ ኩናት ኣለና፣ ስቕ በሉ። ኣብ ኩናት ከዓ ምስቶም ናይ ኩናት ዝገብሩልና ዘለዉ ኣብ ውሽጢ ዓመፅ ኣልዒሎምና ኢሉ ከም ድሌቱ ክቐትል ክኣስር ኩናት ንምጅማር ዘኽእሎ ነገር የብል ኣሎ። እዚ ብምምላስ ዘይኮነስ ኩናት ብምባል ካሊእ መተንፈሲ ክጥቀመሉ ይደሊ ከም ዘሎ ዝተጨበጠ ኢንፎርሜሽን ይወፅእ ኣሎ ካብ ውሽጢ። ኣብ እንዳ ኦህዴድ ዘረባ ንምርካብ ቀሊል እዩ። ከዳምፅ ዝደሊ፣ ክፈልጥ ዝደሊ ኣመራርሓ ይኹን ሊቅ እንተሃልዩ ይርከብ እዩ፣ ዘይርከብ ኣይኮነን። እና እዘን ክልቲአን ፀገም ኣብ ኢትዮጵያ ዝኒአዋ ነቲ ኩናት ቀልጢፉ ንክቐርብ ማለት እዩ። በቲ ዝደለይዎ ሰዓት ንኸይገብሮ ቀልጢፉ ሕፂሩ ናብ ኩናት ክኣትወሉ ዝኽእል ዕድል ይፈጥረሉ ኣሎ ዝብል ገምጋም ዘለዎ ወገናት ኣለዉ። ከምኡ ዓይነት ሓሳባት እኒአዎ። ሕዚ ኩናት በበይ ይጀመር ዝብል ሓደ መካትዒዖም ከም ዝኾነ፣ ሕጂ እታ ካልኩሌሽን ረእይዋ፣ ፕላስ እቲ ሲናሪዮ እንታይ ክገብር ይኽእል፣ ኔክስት ስቴፕ ናቱ። ንኩናት ከበግስ ኣይክእልን እዩ። ካብዚ ነውፂ እዚ ንክወፅእ ኩናት ከም መኽፈቲ ናይ ኣፍ፣ ከምቲ ናይ ኣፍ ደገ ባሕሪ ኢሉ ዝፍትኖ ዘሎ ኣጀንዳ፣ ኩናት እውን ከም መዕፀዊ ኣፍ ክጥቀመሉ ከም ዝኽእል፣ በየን ክጅምር ይኽእል ንዝብል እስከ ስምዕዋ ኣብዚኣ። ይፍለጥ። ኣይ ብትግራይ ንጀምር፣ እቲ ኩናት ንክልቲኡ እዩ፣ ብጠቕላላ ካብ መጀመሪ እዩ ማለት እዩ። ግን በበይ ንጀምራ ዝብል ግን እንዳካትዖም ከም ዝፀንሐ፣ ብትግራይ ዝብል ይበዝሕ። ኣይ ብትግራይ ክኾነ ይግብኦን፣ ብዓሰብ እዩ ዝብል ሓሳብ እውን እኒአዎም። እቲ ናይ ዓሰብ ዝብል ምስቲ ኮንዲሽን ናይቲ ብጣዕሚ ምዉቓት እዩ ኣለዎ እቲ ሕዚ ሰዓት፣ ክሳብ ጥቅምቲ ዘሎ ብጣዕሚ ኣሸጋሪ እዩ። ንብኡ ንምጅማር ኣሸጋሪ እዩ። ግን እዞም ናትና ባንዳታት ከዓ ኣማኸርቲ ኣለዉ። ኣይ ብተከዘ ኣቢልና ብሑመራ ከባቢ ዘሎ ኣቢልና እቲ ቀንዲ መጥቃዕቲ ናብ በዚ ክኸውን ኣለዎ ዝብል እቶም ኣማኸርቲ ናትና ባንዳታት እውን ኣብቲ ነገር ኣለዉ። መደናገሪ ሓይሊ በዚ ኣቐሚጥና በቲ ክንጅምረሉ ዝኽእል ዝብል ኣሎ። ብኣቶ ኣብይ ኣሕመድ ግን ብትግራይ ምጅማር እዩ ዝምረፅ ዝብል ኣረዳድኣ ኣለዎ። ንምኽንያት ኢሉ ዘቐምጦ፣ ቀጥታ ባሕሪ ደሊና ኢልና ንገብሮ ውግእን ኣብ ትግራይ ንገብሮ ውግእ ነንበይኑ እዩ ኣብ ዓለም ዝህልወና ተቐባልነት እዩ ዝብል። ንኣብነት መሬት ዝሓዙልና ደይ እኒሄን፣ ኤርትራ ዝሓዞ መሬት ዘይኒሄን፣ መሬት ንሓይዛ ኢልና ዘይኒ ውግእ ክንጅምር ንኽእል ኢና ዝብል ክትዕ ኣሎ። ሕዚ ከምቲ ሰብ መረዳእታ ዝሃበኒ እንታይ ኢሉ፣ ኖ፣ ኣብ ስዑዲ ዓረብ ዝተፈራረመ ኣይፍለጥን። እቲ ናይ ኣልጀርስ ውዕል ዝነበረ መሬት ሰዲዱ ንሻዕብያ፣ ኣብ ቅድሚ ናይ ኢሚራትን ናይ ስዑድን ዝፈረመሎም ይመስለኒ ብዝብል እዩ ኣቐሚጡ ንሱ። ከምኡ ኢልካ ንምዝራብ ዘይከኣልን ብዝብል እዩ ኣብይ ኣሕመድ ዓፂዎ ዝበሃል። ንውዕል ኣልጀርስ ተቐቢለዮ እየ ዝብል መደረ ኣስሚዑ ኣብቲ ውዕል ኣብ ስዑድያን ኢማራትን ዝፈረሞ ድማ ንዕኡ ከተግብር ምዃኑ ወይ እውን ብኡ ክቕየድ ምዃኑ ስለ ዝፈረመ ኤርትራ ኣብ መሬት ናተይ ኣትያላ ዝብል ምኽንያት ተቐባልነት ክህልዎ ኣይክእልን እዩ። ስለዚ ካልእ ምርጫ ክደሊ ኣለኒ። እታ ካልእ ምርጫ ዝብላ ዘሎ ምስዛ ፅምዶ ተሓሒዝና ክንሪኣ ኢና። ስምዕዋ እዚኣ ሕጂ። ስለዚ ንሕና ናይ ሻዕብያ ዓቕሚ እውን ክንፈትን እንተኮይንና ብትግራይ ኢና ክነብል። እንታይ መረዳእታ ሒዙ ተረዲኡ ኣሎ ንሱ? ኣብ ትግራይ ውግእ እንተጀሚርና ሻዕብያ ብ100 ፐርሰንት ሻዕብያ ውግእ ምስ ኢትዮጵያ ከም ዝገጥም ተረዲኡ ኣሎ። ዋላ ወያነ ይጥለፍዎ፣ ይተኣማመኑ፣ ምስኣቶም ኣይተኣማመኑ፣ ቀፂልና ናብኦም ንመፅእ ምኳንና ስለ ዝፈልጡ ክኣትዉ እዮም በሃላይ። ተፈተወ ተፀለ እንታይ እግረ መገድና ንፈልጥ ኢሉ ዓቕሚ ናይ ሻዕብያ ግን ክንፈልጥ ኢና። ዝዓጠዎ ብረት ኣይፈለጡን። ዓብዪ ፀገም ኣለዎ። ሕዚ ነዊሕ ዝኸይድ ሬንጅ ዘለዎ ሚሳይል ሒዙ ድዩ፣ ድሮን ሒዙ ድዩ፣ ፀረ ድሮን ሒዙ ድዩ ዝብል ጭብጢ መረዳእታ የብሎም። ስለዚ ትግራይ መፈተኒ ይደልይዋ ኣለዉ እዩ ብሓፂሩ። ኣብ ትግራይ ንውልዖ ኲናት ሻዕብያ ተይፈተዎ ክመፅእ ይኽወገና እዩ። ስለዚ ዓቕሚ ናይ ሻዕብያ መገምገሚ ክኾነና እዩ ዝብል ኮንክሉዥን ይበፅሑ ኣሎ። እዚ ንባዕሉ ሓደ ነገር፣ እዚ ገምጋም እዚ እውን ጥሒሱ ገዲፎም እውን ካልእ ሓደ መልክዑ ገምጋም እውን ክሕዝሉ ዝኽእል ዕድል እውን ክህሉ ይኽእል እዩ። ኣይ ናይ ትግራይ ሓይሊ ናይ ትግራይ ጉዳይ ወጊእና እንደገና ናብ ኤርትራ ክንሰግር ኣይንኽእልን፣ ፀላእ ነብዝሕ ኣለና ናብ ዝብል ከምኡ ኢሎም ዝካትዑ እኒአው እዮም። ባዕልና ንምንታይ ክተኣሽም ንኸውን፣ ንሶም ኣብ ማእኸል ኣቐሚጥና ናይ ባዕልና ስራሕ ዘይንሰርሕ ዝብሉ እኒአው እዮም። ምናልባት ንሱ ሓሳብ እሱ እንተስዒሩ ግን ብኤርትራ ዝጅመረሉ ዕድል እውን ኣሎ ማለት እዩ። ብዝኾነ ግን ሓደ ዝተጨበጠ ነገር ግን እንታይ እዩ? ኲናት ንኤርትራን ንትግራይን ግን ዘይተርፍ 100% ተረጋገፀ ነገር እዩ። ብምንም ተኣምር ዘይተርፍ። ዋላ 7 ዓመት ተማህሊሉ ኤርትራዊ ይኹን ተጋሩ እቲ ኲናት ከትርፎ ይኹን። ኤኒወይ፣ እዚ ዘረባ እዚ ብዝተፈላለየ መልክዕ ክንሰምዖን ክንግንዘቦን ጸኒሕና ኢና። ምናልባት እቲ ጽምዶ ገለገለ ሰብ ብቐሊሉ ዝተረድኦ ዘሎ ሰብ ነዚኣ ዘረባ ተወኪሰ ኣይኮንኩን ዝብል ዘለኹ። ነዚ ነገር እዚ መጀመርያ ኤርትራ እንታይ የንብቡ ከም ዘለዉ፣ እንታይ ይገብሩ ከም ዘለዉ፣ እቲ ጽምዶ ኪኖ ምስ፣ እስከ ደሓን ክልተ ነገር ክበኩም እየ። ኣወል ካብዛ ሌተስት ዝገበራ ቪድዮ እስከ መወከሲ ንጠቀም። እዚኣ ሓበሬታ ሓድሽ እዩ። ናይ ኣወል ቪድዮ ቅድሚ እዚ ወፂኡ መስለኒ፣ ቅድሚ ዝተወሰነ ሰዓታት እዩ ሓበሬታ ወፂኡ ነይሩ። ስለዚ ኣወል ብዛዕባ እቲ ኩነታት እዚ ክሳዕ ክንደይ ናብ ድሕሪት ከይዶም ይጥምትዎ ከም ዘሎ በዚ ስምዑ። ናይ ጽምዶ ስራሕ ሒዘ ከም ዝቐነኹ ድማ ትፈልጦ ዜና ክደግመልካ እየ ሬድዋን። ምስ ፋኖታት የቐኒ። ፋኖ ዘይሰማዕኩም እንተሊኹም ሕጂ ስምዑ። ጽምዶ ምስ ናይ ሽዋ ፋኖ፣ ጽምዶ ምስ ናይ ወሎ፣ ናይ ጎጃም፣ ናይ ጎንደር ፋኖ ኣብ ጠረጴዛ ኮፍ ኢሎም ኢሂን ምሂን ተባሂሎም ኣብ ማእከሎም ተሰቒቑ ዝጸንሐ ተመን ኣልዮም ጽምዶ ብምግባር ብሓደ ረምታ ነቒሎም ኣለዉ። የአማራ ሕዝብ የናፈቀው፣ ሀገር ወዳድ ኢትዮጵያዊ ሁሉ የተመኘው፣ መላው የፋኖ ሰራዊት የጠበቀው፣ ታሪክ እንዲፈጸም የጠየቀው ጉዳይ ተጠናቋል። የአማራ ፋኖ በጎጃም፣ የአማራ ፋኖ በወሎ፣ የአማራ ፋኖ አንድነት በጎንደርና የአማራ ፋኖ በሸዋ ከፍተኛ አመራሮች በጋራ ቋራ ጎንደር ባደረጉት ቀናትን የወሰደ መስራች ጉባኤ ዛሬ ግንቦት 1 ቀን 2017 ዓመተ ምህረት የአማራ ፋኖ ብሔራዊ ኃይል የተሰኘ ድርጅት መመስረታቸውን ለመላው ሰራዊታችን፣ ለአማራ ሕዝብና ለትግሉ ደጋፊዎች እናበስራለን። ጣቕዒት ንፋኖ ወዲ ሓወቦይ። እዚ ሓደ ካብቲ ኣነ ነዊሕ ተዛረብኩሉ፣ ወላ ሓንቲ ሓበሬታ ካብ ውሽጢ ዘይብለይ፣ ካብቲ ኣብ ፓብሊክ ዝርእዮ ዘለኹ ሓበሬታ ብምውካስ ክንደይ ግዜ ተዛሪብናሉ ኢና። ኤርትራ ነዚ ጉዳይ ናይ ፋኖ ክትሕወሶ ኣለዋ። ዋይ ኢዝ ዛት? ምኽንያቱ ኣቢ ኣብ ኢትዮጵያ ዘለዎ ኮንትሮል እናጎደለ ክኸይድ ክኽእል ኣለዎ። ኣቢ ኣብ ኢትዮጵያ ዘለዎ ምሉእ ንፋኖ ደቂሱ ወይ እውን ፕሮፓጋንዳ ገይሩ ወይ ዓብሊሉ ወይ እውን ኣብ ውሽጦም ኣትዩ መቓቒሉ ነቲ ቃልሲ ናይ ኣምሓራ ከደቅሶ ተኽኢሉ፣ ናይ ህዝቢ ኢትዮጵያ ሰላም ስለ ዝደሊ ዘይኮነስ ንዓታቶም ኣኪቡ ነቲ ናይ ትግራይ እውን ኣኪቡ ናብ ኤርትራ ኲናት ክገብር ድሌት ስለ ዘለዎ፣ እዚ ኸዓ ርዱእ ነገር ስለ ዝኾነ ኣብዚ እዋን እዚ ብዝኾነ ይኹን መንገዲ ክሕባእ ዝኽእል ወይ እውን ተሸፋፊኑ ክኸይድ ዝኽእል ኣይኮነን። This is straight forward clear ኮይኑ ዘሎ እዩ። ኣብይ ኣሕመድ ሳፎኬትድ ኮይኑ ስለ ዘሎ፣ ተጨቢጡ ስለ ዘሎ፣ እቲ ኩነታት መተንፈሲ ብገለ መንገዲ ክፍንጅር ከም ዝደሊ ወይ እውን ገለ ነገር ክገብር እዩ። ስለዚ እቲ ሒዝዎ ዘሎ ዓቕሚ፣ እቲ ንሱ ተቆፃፂርዎ ዘሎ ዝበሃል ዘሎ ዓቕሚ፣ እቲ ናይ ኦሮሞ ድዩ ናይ ገለ ዘተኣማምን ዓቕሚ ኣይኮነን ዘለዎ። ስለምንታይ? ስለምንታይ ከ ዘየተኣማምኖ ዘሎ? ምኽንያቱ እቲ ዘለዎ ወተሃደራዊ ዓቕሚ ክንደይ ግዜ ተዛሪብናሉ ኢና። ሓደ ወተሃደራዊ ዓቕሚ ንክትሃንፅ ብውሕዱ 10 ዓመት እዩ ዘድልየካ፣ ሓያል ወተሃደራዊ ዓቕሚ ንክትፈጥር። 10 ዓመት ብውሕዱ ክበሃል ከሎ ግን ኣብቲ 10 ዓመት እውን ናይ ዝኾነ ይኹን ኲናት ተመክሮኻ ክህልወካ ክኽእል ኣለዎ። ሓያል ዝኾነ ኲናት፣ ንኣብነት ቻይና ንዝሓለፈ 40 ዓመት ሓያል ወተሃደራዊ ዓቕሚ ሃኒፃ ከም ዘላ እዩ ዝንገር፣ ግን it's not battle tested ኢኻ እዩ ትበሃል። ኣብ ዓውደ ኲናት ከኣ ዘይተፈተነ እዩ። ራሻ ሓያል ወተሃደራዊ ዓቕሚ ከም ዝነበራ እዩ ዝንገር ነይሩ። ኲናት ናይ ዩክሬን ምስ ተጀመረ እንታይ ኣጋጢሙ? ራሻ ሰራዊታ ክሳዕ ክንዱ ከም ዘይተዳለወ ርእዮም። ምኽንያቱ ንሳቶም ሃይፖተቲካል ወይ ከዓ ንቲዮሬቲካል ምድላው እዮም ገይሮም ነይሮም። ኣሜሪካ ምስ ኤውሮጳ ግን ንዩክሬን ፕራክቲካል ንኲናት፣ ምክንያቱ ኣብ ኣፍጋኒስታን ኣብ ገለ ዝዋጋእ ዘሎ ሰራዊት ስለ ዘለዋ ኣሜሪካ ንፕራክቲካል ኩናት፣ ናይ ከተማ ኩናት፣ ናይ ገለ ከመይ ጌርካ ተሰልጥኖም ኣዳልዮሞም ነይሮም። ስለዚ እቲ ኩናት ምስ ጀመረ ሰራዊት ናይ ራሻ ኣብ ኪየቭ ኣትዩ። ፅንሕ ኢሉ ግን እንታይ ኣጋጢሞ? ብርቱዕ ዝኾነ ስዕረት ኣጋጢሞ። ኣብቲ መጀመርያ ክሳብ ዓቕሊ ዝፀበዮም ገይሮም ሰራዊት ናይ ራሻ። ድሕሪኡ ድሕሪ 6 7 ወርሒ ግን ሪኦርጋናይዝድ ኮይኑ ወታደራዊ ዓቕሙ ከም ብሓድሽ ዝጥንፀሉ ጀነራላቱ ፀንፂሉ ሓድሽ ውዳቤታት ገይሩ ምስ ተመለሰ ዝኽእሎ ኣይተረኽበን ኣሎ ክሳብ ሕጂ። እንታይ ማለት እዩ? ውትድርና ኣብ ቲዮሪ ጥራይ ዝህነፅ ኣይኮነን። ስለዚ ፋኖ ተመክሮ እናሃነፀ ይኸይድ ኣሎ ውድብ እዩ ነይሩ። ግን ፋሕፋሕ ኢሉ ከሎ ከዓ ውፅኢት ከምፅእ ኣይክእልን እዩ። That's why ናይ ፋኖ ውዳበ ኤርትራ ኢዳ ብቐጥታ ድዩ ብተዘዋዋሪ ኢትያትሉ ከም ዘላ ንርኢ ኣለና። እቲ ነገር ድማ ግልፂ እዩ ዝኸውን ዘሎ ሕጂ። ግልፂ ዝኾነ ኩናት ኢኻ፣ ኩናት ዘይኮነስ ንኩናት ጠጠው ናይ ምባል ግልፂ ስጉምቲ ትወስድ ኣላ ኤርትራ። ናይ ኣነ ብወገነይ ዝደልዮ ዝነበርኩ እዚ እዩ። ኣብይ ኣሕመድ ክሳዕ ኣንቆሮ ዓጢቑ ንኩሉ ናይ ኢትዮጵያ ፀገማት ፈቲሑ ናብ ኤርትራ ገፁ ከም ገበል ክመፀና ክንፅበ የብልና ንብል ነርና። ከምኡ ከም ዘይፅበዩ ይርዳእኒ ነይሩ። ግን ምናልባት ናይ ቃል ዓለም ዶ ናይ ዓለም ዶ ፀቕጢ ዶ ገለመለ ዶ ኢሎም ሸለል ከይብልዎ። But now what we see is ናይ ትግራይ ጉዳይ ውዱእ ኮይንዎ ኣሎ። ሓንቲ ገይም ናይ ትግራይ ጀሚራ ኣላ፣ ክንሪኣ ኢና። እቲ ታደሰ ወረደ እንታይ ይገብር ኣሎ፣ ኣቢ ንዑ እንታይ ይገብሮ ኣሎ ክንርኢ ኢና፣ ክትግረሙ ኢኹም። ባት ናይ ፋኖ ንፁር ዝኾነ ፍሮንት እዩ ኮይኑ ዘሎ። ናይ ኣምሓራ ወገን፣ ናይ ትግራይ ወገን፣ ናይ ዓፋር ድማ ርኢና ኣለና። ኤርትራ ብሰለስቲኡ መንገዲ እትገብሮ ዘላ ኩነታት። ወታደራዊ ኣቃውማ ናይ ኣቢ እስከ ቁሩብ ትለይ ኣብዚ ክንሰምዖ ክንፍትን ኢና፣ ምክንያቱ ንሱ እውን ነብሱ ዝኸኣለ ግን ሓደ ዝተጨበጠ ነገር ግን እንታይ እዩ? ኩናት ንኤርትራን ንትግራይን ዘይተርፍ 100 ብ100 ተረጋገፀ ነገር እዩ። ብምንም ተኣምር ዘይተርፍ። ዋላ 7 ዓመት ተማህሊሉ ኤርትራዊ ይኹን ተጋሩ እቲ ኩናት ከትርፎ ይኹን ብምንም ተኣምር ክተርፈ ይኽእል። ንምንታይ? ኣብ ዝሓፅር ግዜ ከባቢ 600,000 ኣውፅኡ እዩ ኣሰልጢኑ። ሕዙን ከባቢ ክንድኡ ዝኸውን እትዮ ኣሎ። እቲ ብጣዕሚ ዘገርም ኣነ ሰብ ከም ዝሓበረኒ ናይ መስመር መኮነን ዘይብሎም ዳርጋ ማሕበር መንእሰይ የበሎም ኢሉኒ። ማሕበር መናእሰይ ምኾኑ ኢሉ። ኣፈላላዮም ዩኒፎርም ተኸዲኖም ኣለዉ፣ ብረት ሒዞም ኣለዉ እዩ። መስመር መኮነን ክመርሕ ዝኽእል ዘይብሎም ኮይና ኣብ ሓደ እዮም ተኣጒሮም ኮፍ ኢሎም እኒኦ እዩ። እንታይ እዮም ዝገብሩ ኢሉ ካብኣቶም ፒክ እንዳገበሩ ዝሓሸ እንዳበሉ ኮርስ ሂቦም ሕዚ 10 ኣለቃ፣ ምክትል 10 ኣለቃ፣ 50 ኣለቃ፣ ከምዚ እንዳበሉ እዮም ኣሰልጢኖም ዝምድብሎም ዘለዉ እዩ። ስለዚ ሕጂ ከምዚ ንሪኦ ዘለና እዚ ሓበሬታ እዚ ኣዝዩ ኣገዳሲ ሓበሬታ እዩ። ኣብ ባይታ እውን ንሪኦ ስለ ዘለና እቲ ሰራዊት ናይ ኣቢ እንትርፎ ብቁፅሪ ክዳን ተኸዲኑ ፈኸራ ክገብር እምበር ኣብ ፋኖ ዓዲ ኣምሓራ መምስ ከደ እንታይ የጋጥሞ ኣሎ፣ ኣብ ምስ ሸነ መምስ ገጠመ እንታይ የጋጥሞ ኣሎ፣ እዚ ናይ መዓልታዊ ተርእዮ ስለ ዘሎ ነቲ ዘረባ ናቱ ዝኾነ ይኹን ምግናን የብሉን። ግን ሓደ ነገር ክርዳእኩም ኣለዎ። መንግስቲ ኤርትራ ዝወስዶ ዘሎ ስጉምቲ ካብ ዜሮ ዝተበገሰ ከም ዘይኮነ ካልኣይቲ ኤቪደንስ ክበኩም እየ። እቲ ፅምዶ ገለ ክበሃል ከሎ ኣወል ኣብዛ ሓዳሽ ቪድዮ ብዙሕ ኣገዳሲ ሓበሬታ ሂቡ ኣሎ። ስምዕዋ እዚኣ። ባተይ ኢንሳ ይከታተሎ እዩ። ኢንሳ ማለት መርበብ ስለያ ኢትዮጵያ ማለት እዩ። ናተይ ምስ ተወላዐት ጽንጽያ ይወሳወስን እዩ። ገለገሊኡ ኒስ ልቦም ብኣእዛኖም ስጋብ ዝቕልቀል ዝገብሮም ምስጢር የንጥር እየ። ድሕሪ ደጊም ኩሉ ስራሕና ከምኡ እዩ ክኸውን። ከም ዝፈለጥናዮም ከነፍልጦም ምልክታት ክንሰድድ ኢና። ኣብዛ ደቂቕ እዚኣ ድማ ሬድዋን ሑሴን ጽን ኢሉ ይሰምዓኒ ስለ ዘሎ ኣብ እዝኑ ሓንቲ ሕክያ ክሕክዮ እየ። ናቱ ሑሴን። መጀመርያ እዛ ቪድዮ እዚኣ ምስ ሰማዕካ እንታይ ክርድኣካ እዩ ዝግባእ? ዝኾነ ኤርትራዊ ማለት እዩ። ዝኾነ ኤርትራዊ ነዛ ቪድዮ እዚኣ ምስ ሰምዐ ክርድኦ ዘለዎ እንታይ እዩ? ኣወል ስዒድ ተራ ዩቱበር ወይ ኣክቲቪስት ገይሩ ዝወስድ ናይ ብሓቂ ኣብ ኤርትራ ዘሎ ኩነታት ካብ ምርዳእ ጸገም ዘለዎ ኮይኑ እዩ ዝስምዓኒ። ቪድዮ ናቱ ናይ ኢንሳ መራሒ ቶፕ ኣማኻሪ ናይ ኣቢ ዝነበረ፣ ሕጂ ድማ ናይቲ ስለያዊ መርበብ ናቱ ሓላፊ ኣብ ቪድዮ ናቱ ኣቐሚጡ እንታይ ትሰርሕ ኣለኻ፣ እንታይ ትገብር ኣለኻ፣ ንሕና ድማ ንዓኻ ኢና ንዛረብ ዘለና ክብል ከሎ ምስ ኣወል ክትመጣጠር ምፍታን ማለት መጀመርያ a grave mistake፣ ዓቢ ጌጋ እየ ዝብሎ ኣነ። ኣወል ኣብ ኤርትራ ስለ ዘሎ ሚድያ ስለ ዝሓደ፣ no፣ እዚ ናይ ሃገራዊ ድሕነት እዩ። ናይ ኤርትራ ሃገራዊ ድሕነት ሓላፊ መን እዩ? ጀነራል፣ ብሪጌደር ጀነራል ይመስለኒ፣ ኣብርሃ ካሳ። ስለዚ እዚ ሓበሬታ እዚ ስለያ ናይ ኤርትራ ፕላስ ስለያ ናይ ኢትዮጵያ ብዘለዎም ናይ ሚድያ ኮምፒቲሽን፣ መን ዝያዳ ጽልዋ ይገብር ኣሎ፣ ነቲ እዝኒ ናይ ህዝቢ ከመይ ጌርካ ነቲ ናይ ፕሮፓጋንዳ ወይ ከዓ ናይ ሳይኮሎጂካል ዎርፌር ከመይ ጌርካ ኮማንድ ትገብሮ፣ ትቆጻጸሮ፣ ተካይዶ እዩ ዘሎ። ስለዚ ኣወል ስዒድ ዘመሓላልፎ ዘሎ መልእኽቲ ንተራ ኣክቲቪስት ወይ ገለ ኣይኮነን፣ ኪንኡ ዝኸደ ሰረት ዘለዎ እዩ። ኣብ ኤርትራ ኮይኑ ብዛዕባ ናይ ስለያዊ መርበብ ናይ ኢትዮጵያ ዝዝልፍ ቪድዮ ክገብር ከሎ እንታይ ማለት እዩ? ቁሩብ ክርዳኣና ኣይክእልን ድዩ? ኣወል ተራ ሰብ ከማይ ዩቱብ ቻነል ስለ ዘለዎ ኣወል መወዳድርቲ ኣይኮነን ንዓይ። ኣወል ኢዝ ኣገዳሲ ማዕከን ናይ ሕቡእ ሓበሬታ ካብ ኤርትራ ዘውፅእ ዘሎ እዩ። ምክንያቱ ኤርትራ ብኤርቲቪ ከተውፅኦ ኣይትኽእልን እያ፣ እዚ ሓበሬታ እዚ ኣይትደልን እያ። ኦፊሻል ከተውፅኦ ኣይትደልን እያ። እዚ ኣንኦፊሻል ግን ክወፅእ ትደልያ እያ። እዚ ሓበሬታ እዚ ሚስካልኩሌሽን ንኸየጋጥም፣ ጌጋ ካልኩሌሽን ንኸየጋጥም፣ ኣብይ ኣሕመድ ዓንዳር ስጉምቲ ንኸይወስድ ክግታእ ከም ዘለዎ እንታይ እንታይ ከም ዝፈልጡ ዘድልዮም ሓበሬታ ይህብዎ ኣለዉ። ስለዚ ኣወል ዝበካ ዘሎ ሓበሬታ ካብ ኤርትራ ኣይ ቲንክ እቲ ሰብ ብቅኑዕ መንገዲ ክርድኦ ትኽክለኛ ኮይኑ ይስምዓኒ። ምናልባት ናይ ኢጎ ምስ ኣወል ውልቃዊ ዘይምርድዳእ ክህሉ ይኽእል እዩ። ንኣወል ከይትፈትዎ ትኽእል ኢኻ፣ ናይ ኣወል ስታይል ኦፍ ኮሚኒኬሽን ከይብርሃካ ይኽእል እዩ። ባት እዚ ናይ ሃገራዊ ድሕነት ናይ ናሽናል ሰኪሪቲ ሕቶ እዩ። እቲ ዝዛረቦ ዘሎ ድማ ንዓይ ንጆርጆ ወይ እውን ንሓደ ካልእ ሰብ ዝውክል ዘረባ ኣይኮነን። ምስኡ ተመጣጢና ንዑ ክምልስ ኣይ ቲንክ ደረጃና ምፍላጥ ኣገዳሲ ኮይኑ ይስምዓኒ። ንሕና ናይ ሚድያ ፐርሰናሊቲን ኣክቲቪስትስን ክንከውን ንኽእል ኢና፣ ወላ ጆርናሊስትስ በሎ ወላ ኣናሊስትስ በለና። ንሕና ግን ናይ ናሽናል ሰኪሪቲ ሕቶ ናይ ኤርትራ ብዕምቆት ንፈልጥን ንዑ ዝምጥን ዘረባ ንዛረብ ሰባት ኣይኮንኩን። ኣነ ከምኡ ኣይኮንኩን። ንኣብነት ኣነ ካብ ፓብሊክ ዲስኮርስ ኣብ ደገ ዝወፅእ ሓበሬታ ንዕኡ ኣንቢበ ፐርስፔክቲቭ ወይ ከዓ ሓደ መረዳእታ ክህብ ዝፍትን ሰብ እየ። ንግረ መንገዲ ንሓበሬታ ንፈልጥ፣ ግን ካብኡ ተበጊስና ድማ እንታይ ክኸውን ይኽእል ንግምት። ግምት እዩ። ኣናሊሲስ ማለት ገሚትካ ኢኻ ትገብር ካብ ትሪኦ ዘለካ ሓበሬታ። ኣወል ስዒድ ግን ውሽጣዊ ሓበሬታ ኣለዎ። እንታይ ክዛረብ ኣለዎ? ነዚ ጉዳይ እዚ ስቕ ኢልካ ኣይዛረቦን ኢኻ። እዚ ጉዳይ እዚ ብውሽጢ ኣብ ብዙሕ ዝኾነ ኣካይዳ ዘሎ ነገር እዩ ዘውፅእ ዘሎ። ስለዚ እንተኽኢልካ ካብ ኣወል ስዒድ ክትመሃር ትኽእል ኢኻ። እንተደየለ ግን ምስ ኣወል ስዒድ ምቅድዳም ወይ እውን ኣወል ስዒድ ከተብል ምፍታን ፕሮባብሊ ንመንግስቲ ኤርትራ ምቁንፃብ ኮይኑ ይስምዓኒ። ኪኑ ክኸይድ ዝኽእል ኣይኮነን። ኦኬ፣ እዚኣ ንግረ መንገደይ ክጠቕሳ። ሕጂ ናይ ኣወል ስዒድ መልእኽትታት ብዓብዩ ናብ ኢትዮጵያ፣ ናብቲ ናሽናል ሰኪሪቲ ናይ ኢትዮጵያ ወይ እውን ናይቲ ኢንተሊጀንስ ሰርቪስ ናይ ኢትዮጵያ ናብኡ ዝኣትዩ። ሕጂ ስምዕዎ፣ እቲ ዘረባ እንታይ ይመስል? ተራ ዘረባ እውን ኣይኮነን እዚ። ጽን ኢሉ ይሰምዓኒ ስለ ዘሎ ኣብ እዝኑ ሓንቲ ሕክያ ክሕክዮ እየ። ናቱ ወዲ በሻሻን ሬድዋን ሑሴን ናይ ኣስመራ ጻንሒትካ እስከ ኣዕልል ይብሎ እሞ እንዳሰሓቐ፣ ይገርም እዩ። እታ ኣስመራ ትበሃል ከተማኦም ዝሕሎ ከም ዘለዋ ጸጥታኻ ይከታተሉኒ ነይሮም ይብል እሞ ኩሎም ብሓባር ይስሕቑ። ሎሚ ሬድዋን ንዓኻ እየ ሓንቲ ዘይትፈልጣ ክነግረካ። ንስኻ እምበር በታ ብልቃጥ ርእስኻ ክትስሊ ትፍትን ምንባርካ ምስ ፈለጥና፣ ንሕና ኣብ ክንደይ እታ ርእሱ ሲኣይ ይስሊ እኮ እዩ ዘሎ እንዳበልና ንስሕቐካ ነይርና። ከተሕልፎ ዝግብኣካ ዘይኮነስ፣ ከተሕልፎ ዝደለናዮ ኢና ንቕርበልካ ነይርና። እዚ መልእኽቲ ይርዳእና ኣሎ ዶ? We're talking about high level sophisticated intelligence ኢና ንዛረብ ዘለና። ዝለዓለ ደረጃ ስለያዊ ውድድርን ስለያዊ ምክትታልን ኢና ንዛረብ ዘለና። ስለዚ ምናልባት ኣወል ስዒድ ካብ ኤርትራ ኮይኑ ብዩቱብ መንገዲ ይመፀና ስለ ዘሎ፣ ዩቱብ ቻነል ኣለኒ፣ ንሱ ድማ ኣብ ዩቱብ ቻነል እዩ ዝወርድ ዘሎ ኢልና ማዕረ ጌርና ንወስዶ እንተለና ጌጋ እዩ። This is another level of communication። እዚ ንስለያ ናይ ኢትዮጵያ ክሳብ ክንዱ ደሓር ርድዋን ሑሴን ምስ ኣብይ ኣሕመድ ዘዕለሎ ከመይ ገይሮም ፈሊጦሞ? Oh, because there is an intelligence. Okay? ስለዚ እዚ መልእኽቲ እዚ ኣብ ፅርግያ ዝፀንሓካ ወይ እውን ስዩም ተሸመ ወይ እውን ብላታ ተሸመ ዝገብሮ ኣይኮነ። By the way፣ እቲ ስዩም ተሸመ ዶ ገለ ዶ ዘውፅዎ ሓበሬታ፣ እቲ ኢንሳ ዝበሃል እዚ ናይ ርድዋን ሑሴን ስለያዊ ሓበሬታ ዝሃቦም ሓበሬታ እዮም ዝህቡ፣ ከማና ኣይኮኑን። ጆርጆ ናይ ዝኾነ ይኹን ካብ ስለያ ናይ ኤርትራ ዝመፀኒ ሓበሬታ የብለይን። ካብ ዝኾነ ይኹን ናይ ዓለም ስለያ ሓበሬታ ዝመፀኒ የብለይ። ናተይ ፓብሊክ ሓበሬታ ኣኪበ ፐርስፔክቲቭ ክህብ እየ ዝፍትን። ኣወል ስዒድ is a different beast። ስለዚ ነዚ እንተተረዲእካ እዩ እቲ ነገራት ክበርሃልካ ዝኽእል። ማለት እዩ። ጀነራል ፊሊጶስ ወልደ ዮሃንስ ኣብ ትግራይ ኣትዩ፣ ትማሊ ኣደይ ማርያም መዓልቲ ኣብ ትግራይ ኣትዩ፣ ህዝቢ ድማ ተሻቒሉ ውዒሉ ኢሎም እውን ኣብዚ ማሕበራዊ ሚድያ ይዛረቡ ኣለዉ። እስከ ንስማዓዮም። ያው ጀነራል ፊሊጶስ ይባላል። የሻዕቢያ ጀነራል ነው። ትላንትናው ዕለት መቀሌ ገብቷል እና እነ ፍስሃ ማንጁስ ምናምን ሁሉ አቀባበል አድርገውለታል። እንግዲህ የአንድ ሀገር ሉዓላዊነትን በተጻረረ መልኩ የመቀሌ ህዝብ በነገራችን ላይ ትናንት የግንቦት ማርያምን ለማክበር ይህንን ጉዳይ ሲሰማ በጣም ሲሸበር ነው ያመሸው። መቀሌ ስትሸበር ነው ያመሸው። ማሕውራት ስለያ ሻዕብያ 10 መዓልቲ ፈልጦ እየ ኢልካ እንተደምዲምካ፣ 10 ደቂቕ ጥራይ ኢኻ ትፈልጦ ዝብል ብሂል ኣሎ። ሕጂ ድማ ክነግረካ፣ ጽምዶ ትረፊ እቲ ጸሚድዎ ዘሎ ምስጢር ክትፈልጦ ፈጺምካ ዘይትጽበዮ ሓደ ሓቂ ክነግረካ እየ። እቲ ትምክሓሉ ኢንሳ ብተራ መንእሰያት ተሰርሲሩስ ምስጢራትካ መጻወቲ ዩቱበራት ክንገብሮ ምዃንና ኣነ ቃል ኣትወልካ። Eritrea is not for sale. Eritrea is not for sale. እቲ ውድድር ከምዚ ኣስተውዕል። ሚልዮናት ዶላራት እናተሰልዐ ንማሕበራዊ መራኸቢ ምቁጽጻር ዝብል ንድፍኻ ከመይ ከም ዝምህምን ክነግረካ። ቅድም ኣብ መንጎ ንጉስካን ፕሬዚደንተይን ዘሎ ፍልልይ ከነጽረልካ። ኣብይ ኣሕመድ መላይን ገንዘብ ኣብ ጁባኻን ካዝናኻን እናእተወ የስርሓካ ኣሎ። ኢሳያስ ግን ኣብ ደምን ኣንጉዕን ሃገራዊ ዜግነታዊ ፍቕሪ ዘሪኡልና። ደሞዝካን ደሞዘይን መቸም ንተራ ምንጽጻር ክነግረካ እየ። ደሞዘይ ናይ ተራ ሃገራዊ ኣገልግሎት 1600 ናቕፋ እዩ። ብዶላር ብናይ ሕጂ ሸርፊ 110 ዶላር ጥራይ ማለት እዩ። ናይ ኤርትራውያን ዳያስፖራ ድማ ብናጻ ቢልዓክስ ካብ ጅብኦም እናወሰኹ ማለት እዩ። ናትካ ድማ ንተራ ሓሹል 6000 ኤውሮ፣ ከባቢ 900,000 ብር ንወርሒ ማለት እዩ። እዚ ዘሐጉስ ግን እቲ ኣለኒ ትብሎ መሓውር ጸጥታኻ እንሆ ብተራ ብደሞዝ ሃገራዊ ኣገልግሎት ኤርትራ ብትንትኑ ወጺኡ። እዚ ከምዚ ኢሉ እንከሎ ድማ ብሓፈሻ ሻዕብያ እዚ ንሪኦ ዘለና ምናልባት ኣቃሊሉ ዝርኢ ሰብ እንተሎ ዳግመ ግምት ክገብረሉ ነቲ ሓሳቡ ካብ ዝብል እየ ደምፅኦ ዘለኹ። This is becoming, this is a very, very interesting development። ኤርትራ ድማ I think ነዚኣ ዘረባ ምስ ሰማዕኩ ሓንቲ ነገር ፅሒፋ ቤክሳነ። እንታይ ኢለ ፅሒፈ መስለኩም? Eritrea, your best ally or your worst mistake? Choose wisely። ኤርትራ እታ ዝበለፀት መሓዛ መሻርክቲ ወይ እታ ዝኸፍአት ጌጋ፣ እታ ናይ መወዳእታ ጌጋ ትፍፅማ ሃገር ክትከውን ትኽእል እያ። ስለዚ ተጠንቂቕካ ብልቦና ክትመርፅ ይግባእካ። ንኤርትራ ፀላኢትካ እንተጌርካያ መጥፊኢትካያ፣ ንኤርትራ መሓዛኻ እንተጌርካ ድማ መልምዒትካያ ዘርእስቲ እዩ። So Eritrea doesn't bluff, it survives, it wins። ኤርትራ ታህዲድ፣ ፈኸራ፣ ጃህራ የለን። እንታይ እዩ? It survives። ኩሉ ዓይነት ፈተና ክትምክቶ ትኽእል እያ። ኣብ መወዳእታ ግን ዕውትቲ ኮይና እያ ትወፅእ። እዚ ድማ ታሪኽ ካብ ሓደ ዘይሕጋዊ annexation፣ ምናልባት ብሕፅር ዝበለ እንታይ ኢለ ነቶም ታሪኽ ዝርስዑ ምናልባት መዘኻኸሪ ክኸውን ሕፅር ዝበለ ክብ ሃይለ ስላሴ ብኣሜሪካ ንኤርትራ ኣብ ፌደሬሽን ንክገብራ ተኣዚዝዎን ተሓጊዝዎን ጥራይ ዘይኮነ ንኤርትራ ክጥርንፋ ከሎ ምስ ጠርነፋ ድማ ንክእክባ ብዙሕ ሓገዝ ተገይሩሉ እዩ። ኣሜሪካ ከተድሕኖ ኣይከኣለትን። ሃይለ ስላሴ ኣበይ ኣሎ? ኩልና ንፈልጦ እዩ። ዛንታ ኮይኑ ተሪፉ። መንግስቱ ደርግ ንሃይለ ስላሴ ኣልየ ተባሂሉ፣ ሃይለ ስላሴ ዝወደቐ ብካልእ ኣብ ኤርትራ ዝገብሮ ዝነበረ ተዳኺሙ ስለ ዝነበረን እዩ እቲ ውድቀት ናቱ ኣጋጢሙ። ዋላ እኳ መንግስቱ እንተኣለየ ወይ እውን ካልኦት ኣማን ዓንዶም ኣልይዎ እንተበልና፣ ደርግ መፅዩ ንኣሜሪካ ገዲፉ ካብ ሕብረ ሶቪየት ካብቲ ናይ ኣሜሪካ ትሕግዞ ዝነበረት ብዝበዝሐ፣ by the way ሃይለ ስላሴ ሕብረት ሶቪየት እውን ይሕግዞ ነይሩ እዩ። ክልቲኦም እዮም ዝሕግዝዎም ነይሮም። ኣብ ግዜ ደርጊ ድማ ኣሜሪካ እውን ይሕግዝ ነይሩ እዩ ንደርጊ። ግን ብወታደራዊ ዓይኒ ሕብረት ሶቪየት ብዙሕ ክሳብ ዓንቀሩ ዘዕጠቆ ሓያል ናይ ኣፍሪቃ ዝሓየለ ሰራዊትን ሓይሊ ኣየርን ሓይሊ መሬትን ሓይሊ ባሕርን ኩሉ ዘለዎ፣ ሓይሊ ባሕሪ እንኮላይ ነይርዎ። ኢትዮጵያ ኔቪ፣ ዝበርትዐ ኔቪ ነይርዎ። ሎሚ ኔቪ የብሎም፣ ዋላ ስግንጢር የብሎም። ከምኡ ከይሉ ከሎ መፂኡ ከሎ ምስ ናይ ኩባ ምስ ናይ ካልኦት ሓለፍቲ ኣብ ኤርትራ እናሓገዝዎ ከሎ ኣበይ ኣሎ ሎሚ? ኣብ ስደት ኮይኑ ፅንፅዋይ ናይ ኢትዮጵያ የዘንቱላ ኣይሞተን ኣሎ ክሳብ ሕጂ። ክልተ ሰለስተ መለስ ዜናዊ ምናልባት ሕብረት ሶቪየት ስለ ዝወደቐት ሓይሊ ከይስእን ተባሂሉ ካብ ኣሜሪካ፣ ካብ ጀርመን፣ ካብ ዩኬ፣ ካብ ኤውሮጳ፣ ካብ ጃፓን፣ ካብ ኤቭሪዌር፣ ኣብ ኣፍሪቃ ድማ ካብ ሱዳን፣ ካብ ጅቡቲ፣ ሶማልያ፣ ካብ ስዑድያ፣ ካብ ኩሉ ሓገዝ ረኺቡ፣ ካብ የመን ሓገዝ ረኺቡ፣ ኩሉ ንኢትዮጵያ ሕብረት ዘለዋ ኢትዮጵያ ኣኪቡ ንኩላ ሒዙ መፅዩ። እንታይ ኮይኑ? ንሱ እውን ከምቶም ኣያታቱ ወላ ሓንቲ ብዘይ ፍረ ተበቲኑ፣ እቲ ሃገር ንሱ ዝመስረታ ድማ፣ እታ ፖለቲካ ድማ እዛ ሎሚ ኢትዮጵያ በፂሓ ዘላ ኣብፂሓታ ኣላ። ድሕሪ ኩሎም ኣብ መፅዩ እንታይ ዝብል ዘሎ? ዝተገማምዐት ብኩናት ሓድሕድ ትባላዕ ዘላ ሃገር፣ ዳርጋ ንእሽተይ ክፋል ናይ ኢትዮጵያ ዝቆፃፀር ዘሎ ኩናት ሓድሕድ ኣብ ኦሮሚያ፣ ኣብ ኣምሓራ፣ ከምኡ ድማ ኣብ ትግራይ ኣብ ዘለወሉ ንኤርትራ ክወርር እየ ክብል ከሎ እቲ ውፅኢት ናቱ ርዱእ እዩ። እንታይ ክኸውን ከም ዝኾነ ርዱእ ጌርና ንውሰዶ። ከምቶም ኣያታቱ ክፅንፀል ከም ዝኽእል ጥራይ። Eritrea doesn't start wars, but it finishes them። ኤርትራ ውግእ ኣይትጅምርን እያ፣ ውግእ ግን ትውድእ እያ። ነቲ ውግእ ብዓወት እያ ትዛዝሞ። Yet, despite the unmatched resilience, Eritrea continues to advocate for regional peace and cooperation። እዚ ኩሉ ሓያል ዝኾነ ተመክሮን ብቅዓትን እናሃለዋ ከሎ ኤርትራ ግን ኩናት ኣይደልን እያ ዘላ። ሰላምን ርግኣትን ኣብ ውሽጣ፣ ሰላምን ርግኣትን ኣብ ቀርኒ ኣፍሪቃ እያ ትደሊ ዘላ። ስለዚ ኣብ ቅንያት ናይ መዓልቲ ናጽነትና መበል 34 ናጽነትና ኣብ ነብዕለሉ ዘለና እንታይ ኢለ ኣለኹ? ኣብ 34 ዓመትና ኣብ ነብዕለሉ ዘለና እንታይ ኮይና ኢና? We do so with a resilient society፣ ተፃዋርነትን ናይ ምፅማም ክእለት ዘለዎ ሕብረተሰብ ሃኒፅና፣ ከቢድ ብድሆታት ክሰግር ዝኽእል፣ ክምክት ዝኽእል ሕብረተሰብ ሃኒፅና፣ ከምኡውን ሰራዊት ሃኒፅና ማለት እዩ። Self reliant economy፣ ናይቲ ኩሉ ዝወረዶም ኣደራዕ ብነፍሱ ዝምርኮስ፣ ብነፍሱ ዝድረር፣ ኣብ ነፍሱ ተመርኪሱ ክዓቢ ዝኽእል፣ ናይ ካልኦት ምፅወታን ደገፍን ረድኤትን ዘይደሊ ቁጠባ ወይ እውን ሕብረተሰብ ተሃኒፁ። Strategic patience፣ ትዕግስቲ ድማ ልዕሊ ማንም እቲ ዝዓበየ ትምህርቲ ተወሲዱሉ፣ ንኩሉ ፀላኢ ብሓይሊ ጥራይ ዘይኮነስ ብትዕግስቲ እውን ከተዕንዎ ከም ትኽእል ተማሂሮም። ኣብ ልዕሊ ኩሉ ድማ a clear eye on shifting global dynamics፣ ናይ ዓለምና ለውጢ ድማ ቅድሚ ኣፍሪቃን ቅድሚ ካልኦትን ዓለም ናበይ ትኸይድ ኣላ፣ እቲ ኣሰላልፋ ድማ ንኤርትራ ክሳዕ ክንደይ ከርብሓ ከም ዝኽእል ኣቐዲሞም ገሚቶም፣ ነተን ናይ ዝመፅእ ዘሎ መድረክ ናይ ዓለምና ሓያላ ዝበሃላ ንራሽያ፣ ንቻይና፣ ንካልኦት ሎክ ገይሮም፣ ዝበለፀ ኣብ ከባቢና ድማ ግብፅን ስዑድያን ኣብ ጎኖም ገይሮም ስትራተጂካውን ኣገዳስነት ዘለዎን ኣላያንስ መስሪቶም ኣለዉ። So ኩሉ እዚ ንሪኦ ዘለና the geopolitical tides have turned. Eritrea's stable society, self-reliant economy and global alliances are stronger than ever. ኤርትራ ኣብ ዝሓለፈ 20 ዓመት እቲ ዝበለፀ ዲፕሎማስያውን ስትራቴጂካዊን ሽርክነታት ሃኒፃን ተደላዲላን ዘላትሉ ግዜ እዩ ዘሎ። We are focused on development, not destruction. ኤርትራ ናብ ቁጠባዊ ምዕባለን ግስጋሰን እምበር ናብ ኩናትን ዕንወትን ሓሲባ የላን፣ መደብ እውን የብላን። But make no mistake, Eritrea will defend itself decisively. እቲ ግን እዚ ማለት ግን ዝኾነ ሰብ ጌጋ ካልኩሌሽን ከይገብር፣ ኤርትራ ናታ ረብሓ ፅቡቅ ጌራ ክትከላኸልን ብዓወት ክትዛዝም ትኽእል ሃገር እያ። Peace is our first choice, but not our only option. ሰላም እቲ ናይ መጀመርያ ምርጫና እዩ፣ ግን እቲ እንኮ ኣማራፂ ናትና ጥራይ ግን ኣይኮነን። ስለዚ ኩናት ተመፂኡ ንኤርትራ ብኩናት እውን ነቲ ኩነታት መፍትሒ ክትገብረሉ ትኽእል እያ ብምባል ፅሕፍቲ ፅሒፈ። ሼር ግበርዋ። ምስኣ ድማ ነዚኣ ደርፊ እዚኣ ገይረ ገይረ። ኣሕፈሮም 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 ድሒሩ ዝኸበሮ። ኣሕፈሮም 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 ድሒሩ ዝኸበሮ። እዛ ደርፊ እዚኣ ናይ ብሓቂ እንድየ ድፈትዋ። ነቲ ሰራዊት ናይ ኤርትራ ናይ ብሓቂ ንዑ ትምጥን እያ። መሕፈሪ ኩሉ ግዜ ምስ ኣሕፈሮም እዩ ንፀላእቱ፣ ኩሉ ግዜ ምስ ኣዋረደን ምስ ኣሕፈረን እዩ። ናይ ብሓቂ ናይ ብሓቂ forever gratitude፣ ክብሪ መጎስ ንሓይልታት ምክልኻል ናይ ኤርትራ ክንብል ክንክእል ኣለና። ኤርትራ ወትሩ ምስቲ ኩሉ ሽግራታ ዘኹርዕ ሰራዊት ዘለዎ ሃገር እያ። ካብ ታሪክ ናይ ህዝባዊ ግንባር ክሳብ ሎሚ ሰራዊት ናይ ኤርትራ ኣሕፊሩ ይፈልጥን እዩ። ትርፎ ንኤርትራዊ ክኾርዕን ክዘልልን ባንዴሩ ሓቂፉ ንክኸይድን ዝገብር እዩ። ስለዚ ምግናን ኣየድልዮን እዩ፣ ትዕቢት ኣየድልዮን እዩ። ግን this is fact፣ እዚ ሓቂ እዩ፣ ብጭብጢ ዝተሰነደ እዩ። ኤርትራ ድማ ሰራዊት ናይ ኤርትራ ኣይፍክር ኣይጭድር፣ መሕፈሪ እዩ። ግን ዝመፁ ፀላኢ ኣሕፊሩ ኣዋሪዱ ኣንበርኪኹ ዝመልስ ምዃኑ ድማ ናቱ እንተነገርናሉ ኣየብዛሕናሉ ኣየመጎስናዮ። እዚኣ ፅቡቅ ጌርና ክንሕዛ ክንክእል ኣለና። ኣብ ኤክስ ፖስት ገይረ ኣለኹ፣ ሼር ግበርዋ፣ ናብ ኩሉ ክትበፅሕ እውን ይግባኣ። ሕጂ እቲ ኣብ ትግራይ ዝግበር ዘሎ ፖለቲካ ምስቲ ናይ ኣቢ መቓን ጌርና እስከ ንርኣዮ። እስከ ስምዑ ብዚ ሕጂ። ጀነራል ታደሰ ወረደ ኣብ ክልል ኦሮሚያ እዩ ዝርከብ። እቲ ጀነራል ምስ ሰበስልጣናት ክልል ኦሮሚያን ዓበይቲ ዓድን ተረኺቡ ኣሎ። ምስ ቀዳማይ ሚኒስትር ኣብይ ኣሕመድ እውን ምስጢራዊ ዝተባህለ ክልቲኣዊ ኣኼባ ኣብ ኣዳራሽ ከም ዝገበሩ ፍልፍላት ሓበሬታ ኣረዲኦም። ፕሬዚደንት ጀነራል ታደሰ ወረደ ትማሊ ሰንበት ምሸት ናብ ትውልዲ ዓዲ ቀዳማይ ሚኒስትር ኣብይ ኣሕመድ ከተማ ጅማ እንትበጽሕ ናይ ኣባ ጅፋር ናይ ኩናት ዋልታ ሽልማት ተበርኪቱሉ ኣሎ። ጀነራል ታደሰ ኣብቲ ናይ ክብሪ ሽልማት ዝተበርከተሉ እዋን ኣብ መንበር ኮፍ ኢሉ ላዕለዎት ሓለፍቲ ክልላትን ከምኡውን ኣባ ገዳታት ኦሮሚያ ደው ኢሎም ከቢቦምዎ ይረኣዩ። ኣባ ጁፋር ኣብ ኢዱ ሒዙ ኩታ ደሪቡ ፍሽኽ ኢሉ ኮፍ ኢሉ ይረኣይ። እዚ ድማ ብዙሓት ተጋሩ ኣብ ማሕበራዊ ሚድያ ኣዘራራቢ ኮይኑ ኣሎ። እታ ንጀነራል ታደሰ ወረደ ትማሊ ዝተበርከተትሉ ሽልማት እቱ ኣቶ ጌታቸው ረዳ ፕሬዚደንት ኣብ ዝነበረሉ እዋን እውን ተበርኪታትሉ ዝነበረት እያ። ኣብቲ እዋን ንኣቶ ጌታቸው ደገፍቲ ህወሓትን በልፂጉ ኢሎም ማእለያ ዘይብሎም ነቐፌታት ይቐርብሉ ነይሮም። ሕዚ ድማ እቲ ብህወሓት ተመሪፁ ንሹመት ዝበቕዐ ፕሬዚደንት ጀነራል ታደሰ ወረደ እውን ካብ ኦሮሚያ ብልፅግና ዝተበርከተትሉ ናይ ክብሪ ሽልማት ምቕባሉ ታሪኻዊ ስሕተት ፈጺሙ እናበልዎ እዮም ዝርከቡ። እቲ ፕሬዚደንት ካብ ደገፍቲ ሸዋሚ ህወሓት ተረርቲ ነቐፌታት ይቐርቡሉ እዮም ዘሎ። እዚ ከምዚ ኢሉ እንከሎ ቀዳማይ ሚኒስትር ኣብይ ኣሕመድን ፕሬዚደንት ግዝያዊ ምምሕዳር ትግራይ ጀነራል ታደሰ ወረደን ምስጢራዊ ኣኼባ ከም ዘካየዱ ተሓቢሩ ኣሎ። እቲ ኣኼባ ኣብ እዋናዊ ኩነታት ትግራይ መሰረት ብምግባር ከም ዝመኸሩን ቀጸልቲ ስጉምታት ንምውሳድ ከም ዝመኸሩ እዩ ዝግመት ዘሎ። ጀነራል ታደሰ ወረደ ካብቶም ዝሓዘን ዓበይቲ መደባት ተመዛበልቲ ወገናት ቅድሚ ክረምቲ ናብ መረበቶም ምምላስ ዝብል ኮይኑ ምስ ሻዕብያ ዝግበር ርክባት እውን ደው ክብል ምግባር ዝብል እዮም። ሙሉእ ምዕራብ ትግራይ ከምኡውን ኣብ ትሕቲ ወረርቲ ሻዕብያ መቸም እንታይ ንርኢ ኣለና? ጌታቸው እዚ ታደሰ ወረደ ኣብ መወዳእታ ኣብ መንጎ ክልተ ሓይልታት ጌም ክፃወት ምዃኑ ግን ኣብ መወዳእታ ንጅቡ ድዩ ንህዝቡ ክመርፅ ዝብል ሕቶ እዩ ነይሩ። ኣብይ ኣሕመድ ንጅቡ ክመልኦ እዩ፣ ረብሓ ናይ ትግራይ ግን ክሸይጥ ከም ዘለዎ ክገብሮ እዩ፣ ንህዝቢ ትግራይ ኣሕሊፉ ክህብ ከም ዝኽእል ክገብሮ እዩ። ኣብ መወዳእታ ግን ልክዕ ከም ጌታቸው ረዳ፣ ናይ ጌታቸው ረዳ እኳ ጅቡ ዘይኮነ ከብዱ ዶ ይመርፅ ዋላ ህዝቡ እዩ ነይሩ፣ ከብዱ መሪፁ። እዚ ድማ ጅቡ ዶ ይመርፅ ህዝቡ ነይሩ። ኣይ ቲንክ እቲ መልሲ ጌና ውዱእ መልሲ የለን፣ ግን እቲ ሕቶ እናነፀረ ዝመፅእ ዘሎ ሕቶ እዩ። እዚ ከምዚ ኢሉ እናሃለወ ከሎ ኣብ ትግራይ ሓደ ኣገዳሲ ፍጻሜ ድማ ንርኢ ኣለና። ናበይ ገፁ ክኸይድ ከም ዝኽእል እዚ ኣይንፈልጥን ኢና። ናይ ህወሓት መራሕቲ ኣብ ሽረ ምስ ናይ ኣሜሪካ ኣምባሳደር ከም ዝተረኽቡ ዝገልፅ ሓበሬታ ኣርኢና ኣለና። ናይ ኣሜሪካ ኣምባሳደር ናብ ሽረ ከይዱ ምስ ምኽትል ፕሬዚደንት ናይ ትግራይ ዘሎ ኣማኑኤል ኣሰፋው ከምኡ ድማ መራሕቲ ናይ ህወሓት ዶክተር ደብረፅዮን ከምኡ እውን ፈትለወርቅ ገብረእግዚኣብሄር ዝተረኽብዎ ሰባት ምሳቶም ከም ተራኸበ ዝገልፅ ሓበሬታ ወፂኡ ኣሎ። እዚ ነቲ ዘሎ ፖለቲካዊ ቅልውላው ኣብ መንጎ ህወሓትን ኣብይ ኣሕመድን ተፈጢሩ ዘሎ፣ ኣብ ትግራይ ተፈጢሩ ዘሎ ፖለቲካዊ ቅልውላው ንዕኡ ንምእላይ ዝያዳ ንሳቶም እኳ ነቲ ናይ ስደተኛታት ፀገም መግትኢ ንምግባር ዝኣንፈተ ምዃኑ ዝገልፅ ሓበሬታ ኣብቲ ዌብሳይት ናይ ትግራይ ሚድያ ሃውስ ኣብ ዝብል ወፂኡ ኣሎ። US ambassador holds talks with TPLF leadership in Tigray። ስለዚ ዕለት 20 ወርሒ 5፣ 2025 ናይ ኣሜሪካ ኣምባሳደር ናብ ትግራይ ከይዱ ኣብ ሽረ ምስ ዓበይቲ ሓለፍቲ ከም ዝሓለፉ ከም ዝተራኸበን፣ ብርግፅ ኣሜሪካ ናታ ዕላማ እንታይ ኣብዚ እዋን እዚ ኣይንፈልጥን ኢና። ኣብይ ኣሕመድ ደገፍ ኣለዎ ክንብል ንኽእል ኢና። እቲ ካልእ ድማ ብተደጋጋሚ ናይ ኣብይ ኣሕመድ ደገፍቲ ኣሜሪካ ኣንፃሮም ትኸይድ ከም ዘላን ነቲ መንግስቲ ናይ ኣብይ ኣሕመድ ሓደጋ ከተውድቐሉ ከም ትፍትን ዘላን ድዋጆ ክትፃወት ከም ዘላን ይኸሱ እዮም። ምክንያቱ ኣሜሪካ ምሉእ ብምሉእ ነቲ ናይ ኣብይ ኣሕመድ ኣካይዳ ትድግፈላ ዝብል እምነት የብሎምን። ክንሪኦ ከለና ግን ናይ ኣብይ ኣሕመድ ቀይሕ መስመር ምሃብ ክኸውን ይኽእል ይኸውን እዩ። በቲ ካልእ ድማ ህወሓት ምስ ኤርትራ ዝገብሮ ዘሎ እውን መጠንቀቕታ ንምሃብ ዶ ክኸውን ይኽእል? እቲ ትንተና ብሕጂ እዩ። ህወሓት ኣብቲ ርክብ ኣትሪሮም ዝገለፅዎ ኣብይ ኣሕመድን ብልፅግናን ነቲ ውዕል ፕሪቶርያ ኣብ ምፍራስ ይጓየ ከም ዘሎን ኦልሬዲ ኣፍሪስዎ ከም ዘሎን ፕሮፓጋንዳ ኣንፃሮም ዝግበር ዘሎ፣ ካልኣይ ድማ ንህወሓት ምስራዝ ክልተ ዓበይቲ ነጥብታት ነቲ ውዕል ፕሪቶርያ ንከፍርስ ይደናደን ከም ዘሎ፣ ነቲ ውዕል ፕሪቶርያ ድማ ኣብ ሲሪየስ ዝኾነ ትረት ወዲቑ ከም ዘሎ ደጋጊሞም ከም ዝገለፅሉ ኢና ንርኢ ዘለና። ኣሜሪካ ኣገይን ደርቲ ጌም ናታ ክትፃወት ከም ትኽእል ኣብዚ ምግንዛብ ከድሊ እዩ። ኣሜሪካ ብኸመይ ክትርእያ፣ እንታይ ዓይነት ኢፌክቲቭ ዝኾነ ሮል ክትፃወት እያ ኣብዚ ብሕጂ ክረአ። ብንፁር ኣሜሪካ ፖዚሽን ናታ ኣብዚ ከመይ ክኸውን እዩ? I'm not sure። ኣብቲ ናይ ሰነት ሂሪንግ ዝረኣናዮ እንተሎ ዝኾነ ይኹን ኩናት ኣብ ኢትዮጵያ ዝኾነ ይኹን ኩናት ንኸይትኸፍት ከምኡውን ኣብ መንጎ ኤርትራን ኢትዮጵያን ዝኾነ ይኹን ኩናት ከይፍፀም ኣትሪራ ኣሜሪካ ክትከላኸል ከም ዘለዋ ከምኡ ገይሮም እዮም ሪኮሜንድ ገይሮም። ዋላ እኳ ኤርትራ ኣብ መሬት ናይ ትግራይ ኣላ ዶ ገለበሎ ዶ እንተበሉ ዝኾነ ይኹን ኩናት ከይለዓል ተሪር ዝኾነ ምሕፅንታ ክንገብር ከም ዘለና ብምባል እዮም ሪኮመንድ ገይሮም። ስለዚ ኣብይ ኣሕመድ ናብ ኩናት ኣብ ዝደናደለሉ ዘሎ እዚ ኩነታት ናበይ ገፁ ክምዕብል ይኽእል? ህወሓት እንታይ ዓይነት ፖዚሽን ኣለዎ? ንምኹናኑ ንምፍርራሁ ድዩ ዋላ ኣምባሳደር ናይ ኣሜሪካ ንትግራይ ከይዱ ምርኻቡ ንኣብይ ኣሕመድ ፅቡቕ ከም ዘይኮነን ኣብይ ኣሕመድ ፅቡቕ ክስምዖ ከም ዘይክእል ብግምጣሉ ግን ምናልባት በጃኹም ለምኑለይ ዝብለሉ ኩነታት እውን ክህሉ ይኽእል እዩ። ግን ናተይ ግምት ግምት እየ ዝብለኩም። ኣነ ናተይ ዝግምታ ዘለኹ እቲ ታደሰ ወረደ ናብ ኦሮሚያ ከይዱ ከሎ ንሱ ናብኡ ይኸይድ ምህላው ታደሰ ወረደ ምስ መን እዩ ዝሰርሕ ዘሎ? ምስ ኣብይ ኣሕመድ እዩ ዝሰርሕ ዘሎ። ኣብዚ እዋን እዚ ንፁር እናኾነ ይመፅእ ኣሎ። ስለዚ ናይ ኣሜሪካ ኣምባሳደር ምስ ህወሓት ይራኸብ ምህላው ዋላ እቲ ምክትል ፕሬዚደንት ተባሂሉ ዘሎ ኣማኑኤል ኣሰፋ ገለ ካብቶም ኤግዜኪቲቭ ኮሚቲ ናይቲ ህወሓት TPLF ስለ ዝኾነ ንሱ ምስ ደብረፅዮን ከምኡ ድማ ምስ መንጀሪኖ ምርኻቡ ነፍሱ ዝኻለ ፖለቲካዊ ትርጉም ክህልዎ ይኽእል እዩ። ሞር ዲቴይልስ ምስ ግዜ ክንሪኦ ክንፍትን ኢና። ኣብ ትግራይ ዘላ ሓንቲ እዚኣ ነጥቢ እዚኣ እስከ ስምዕዋ። ናይ ብሓቂ ሓደ ካብቶም ዘሐጉሰኒ ምሁር እንተሎ ኣብ ትግራይ ድማ እዚ እዩ። ኢትዮጵያ ናፃ ሃገረ ትግራይ ሕልፈት ካብ ሙሉእ ተትገጥም ይረክብ ኢልካ ዶ ትሓስብ? ፖለቲካሊ። ኤርትራ ዝበሃል ሃገር ዝሓዘ ስርዓት ኣብ ትግራይ ዘሎ ብሄር ከም ብሄር ናይ ህልውናይ ሓደጋ እዩ ኢሉ ስለ ዝደምደመ ኣብ ጆኖሳይድ ኲናት ንክሳተፍ ምኽንያት ኮይንዎ። መንግስቲ ኤርትራ ንሕቶ ሃገርነት ትግራይ እንተፈቒዱልካ፣ ኣፍልጦ እንተሂቡካ፣ ትርደን ዘለኻ? ክትጥቀመሉ ኣለካ። ማዕረ ጆኖሳይድ ዝፈፀሙልና ስርዓታት እዮም። ክልቲኦም ክንነፃፀሮም። ክስታይ ነገር፣ ክስታይ ንግበር። ሓዲኦም ንሓዲኦም ተጥፊእልናስ ፀጋ ኢና። ፀጊ። ብሓደ ወገን ሲ ኣነ ዝወደብ እዚ ከምልስ እየ ስለ ዝበለስ ዝኽእል ዝመስሎ ሰብ እኒሀ። ዘይክሳኸዐሉ ይኽእል እዩ። ህወሓት ዝብል ንትግራይ መሸቀጢ ኮይኑ ምስ ካልኦት ፖለቲካ ፓርቲ ከይወዳደር ናይ 17 ዓመት እና ዕጥቃዊ ቃልሲ ዝነበረ። ሕጂ እታ ዘረባ፣ እዛ ሕቶ ናይ ትግራይ ከም ሃገር ዝብል ሓደ ካብቲ ፈኸም ዝብል ዘሎ ሕቶ እዩ። ኣወል ስዒድ ብዛዕባ እዚኣ ዝገበራ ድማ ኣገራሚት ነጥቢ ኣላ። ግን ቅድሚያ ነዛ ድቤት ናቶም መንስማዓያ፣ እቲ ሓደ ዝዛረቦ ዘሎን እቲ ኣብርሃ ዝዛረቦ ዘሎን እስከ ፈላሊ። ዘጥረዮ ካፒታል እናሽረፈ መሸቀጢ ገይርዎ ፀኒሑ እዩ። ስለዚ ሕዚ እውን ብልዝብ ብድርድር፣ ኦኬ፣ ካሊእ ስም ሒዙ ክመፅእ ክኽእል ኣለዎ። ሃገር ንምዃን ዝዕንቅፉኻ ቁፅሪ ሓደ ኢትዮጵያ እያ። ሕዚ ንኣብነት ፅባሕ ተተጀሚሩ ትውግእሲ፣ ኣይሽከምን ወሎ እዚ። ትረዲኻ እንደላ እንታይ ትገብር ትኽእል፣ እንታይ ኢኻ ክትገብር ትኽእል ተኢለካ ምንም መልሲ የብልካን። ምኽንያቱ ጠፍጢፍካ ተርክቦ ነገር የለን። መሸቀጢ ገይርና። ኣነ ሕማ ንስኻን፣ ኣነ ንስኻን እውን በብደረጃና ሸቂጥና ኢና። ንህወሓት ሰረዛ ኣይሰረዛ ንኣይ ዓሰብ ተታሒዙ ሃገርነት ትግራይ ኣይህሉን ዝበልካሉ ነጥቢ፣ ማለት ዓሰብ ዝሓዘት ኢትዮጵያስ ሃገርነት ትግራይ ከረጋግፀልና ኣይትኽእልን ዝበልካዮ ነጥቢ፣ ማለት ዓሰብ ክንከላኸልስ ዋጋ ክንከፍል ኣለና ዝብል መልእኽቲ ነቲ ካሊእ ትግራዋይ ዓሰብ ንክንከላኸል፣ እንትከላኸል ኤርትራስ ዋጋ ክንከፍል ኣለና ናብ ዝብል መልእኽቲ ይመሓላልፍ እዩ። ስለዚ ኣብ ኤርትራ፣ ኢትዮጵያ ኣብ ኤርትራ፣ ማለት ኣብ መንጎ ስርዓት ብልፅግናን ስርዓት ህግደፍን ክልቲኦም ንኣና ማዕረ ጆኖሳይድ ዝፈፀሙልና ስርዓታት። እቲ ዝዛረብ ዘሎ ወዲሲ ዕላማ ናቱ እንታይ ምዃኑ ኣይፈልጥን እዩ። What does he exactly want? እንታይ ዝደሊ? ኲናት ክትገብር ከለኻ ዕላማኻ ናፃ ሃገር ትግራይ ክገብር እየ ኢኻ ትብል ነርካ። ብዙሓት ካብኣቶም እንኮላይ ንጌታቸው ረዳ፣ ጌታቸው ረዳ እኳ ኣነ ክመቐኑ ከሎ ወይ ቤላ ክሸራርብ ከሎ ቁጥሪ ሃገር ናይ ትግራይ ዝሓስብ እምበር እቲ ስኽራ ምስ ከደኒ ኣይከኣልኒ ኢለ እየ ዝኣምን ኢሉ እኮ እዩ ባዕሉ። ስለዚ ናፃ ሃገር ትግራይ ጌታቸው ረዳን ንዑ ዝመስሉ ናይ ምቾት ሰባትን ገዲፎም እዮም፣ ኣይከውን እዩ ኢሎም ወዲዮም እዮም። እቶም ብትክክል ትቃለሱ ዝነበሩ ግን ናፃ ሃገረ ትግራይ ብኸመይ መንገዲ ክትመፅእ ትኽእል ትኸውን ዝብል ሓሳብ ስቲል ኣለዎም እዩ። ምስ ኤርትራ ኣላያንስ ዝገብርዎ ዘለዉ ድማ እቲ ሓሳብ ኣሎ። ኤርትራ ከ ነዚ ዕድል እዚ እንታይ ትቦም? ሓንቲ ካብተን ዘገረመትኒ ዘረባ ናይ ኣወል ስዒድ ስምዕዋ። And this is one of the biggest statement ካብዛ ሕጂ ዝገበራ ቪድዮ። ተረት ተረት ሽዋ ብጽውጽዋይ 4 ኪሎ ብወንጭፍ ከመሓድራ ዝኽእል ከም ዘየለን ብወግዒ ሓቢራ ኣላ። ኣብይ ኣሕመድ ልፍዓተይ ካብ ፖሊስ መሰስ ኢሉ ምስ ወፀ ትግራይ ካብ ኢዱ መሰስ ኢላ ከም ዝወፀት መርድእ ይንገር ነይሩ። ወዲ ወረደ እውን ለባም እንተኾይኑ ሓደ ትምህርቲ ቀሲሙ ኣሎ። ቁልፉ ሸጥ ኣቢሉ ምስ ሓርበኛታት ኣዘዝ ሰራዊት ትግራይ ብዕትብቲ ዝሰሓብ ሓቂቕ ማይ ዓደይ ይሕሸኒ ኢሉ እንተጸሚዱ ክሰርር እዩ። ብችቸቶ 4 ኪሎ ጸባ ረድኤት ይሕሸኒ እንተኢሉ ድማ ተጋሩ ንትግራይ ዝሕሻ ክመርጹላ ድምብርጽ ከም ዘይብሎም ኣርሚ 22 ብምብንጣስ ሰንሰለት ጅግና ልፍዓተይ መልሲ ይህባ ኣሎ። ኣብዚኣ ድማ ሕጊ ጽምዶ ካብቲ ቀንዲ ዝኽተሎ መርሓታት ሓደ ኣብ ደረጃ ሰነፋት ከይወረድካ ሸቶኻ ምጥማት ዝብል እኳ እንተኾነ ክስገር ዘይብሉ ኣጋጣሚ ኣሎ። ከምዚ ማለት እዩ። ጀነራል ታደሰ ወረደ እንታይ ክገብር ክንሪኦ ኢና። ስርዓት ህግደፍ ውሕውሕ ይብሉ ኣለዉ ከም ከልቢ ማለት እዩ። ብፍላይ ደገፍቲ ናይ እቲ ስርዓት እንታይ እዮም ዝብሉ ዘለዉ? በቃ ፈትዩ ከይፈተወሲ ክነውፅኦ ኢና፣ እንተስ ብፍቶት እንተስ በፍንጫ ክወፅእ እዩ ዝብል ሓደ እዚ ካብቶም Center for Research and Documentation ድብል ናይቶም ስርዓት ማለት እዮም ዘይወግዓውያን ኣፈኛታት ኣብ መወዳእታ እንታይ ድብል እንተ ናይ ብርሃነ ግን ኢሎም እንተስ ፈትዩ እንተስ በፍንጩ ክፈትሖ እዩ። እንታይ እዩ ዝብል ዘሎ? ክወፅእ የብሉን። ነዞም ማእከል ምርምርን ስነዳን ዝበሃሉ ድማ በፍንጭኦም ከውፅእዎ እዮም ኢሉ እዩ ዝብል ዘሎ። ልፍዓተይ ከም ዝወፀ ንገርዎ ንሄኖክ ብጫ። ሕጂ ኩልኻ ኤርትራውን ትግራዋይን ደላይ ሰላም ዘበልካ ስማዕ። እዚ ናይ ጽምዶ ገዛ እዩ። እዛ እዚ ጽሑፍ ትጽሕፍ ገዛና እያ። ምስቲ ንልፍዓተይ ተስፋ ካብ ማሕቡስ ዘውፅአ ኣርሚ 22 ድማ ተናቢቡ ዝሰርሕ መርበብ ሰራዊት ሰላም ኣሎ። ጽምዶ ኣብዚ ይበጽሕ መሓውሩ። ብደንበርበር መሃነኑ ጠፊእዎ ዝጸንሐ ማሕበራዊ መራኸቢ ዶላራት ክትግሕጠሉ ዝጸናሕካ ፋብሪካ ኣብ ምልኳቱ እዩ። ብሮስ ማሜ እንታይ ይበሃል እዚ? ትግራይ ብሰራዊት ደቃ ዳግማይ እዚኣ እታ ኣገዳሲት ነጥቢ ሕጂ እታ ድብላ ጸንሐ ዘይኮነ ብዛዕባ ትግራይ ዝዛረበ ኣለዎ ኣብዚ። ክትግርር ብዓይንኹም ክትርእይዋ ኢኹም። ዕርቀ ሰላም ኮይኑ ክልቲኡ ህዝብታት ክተሓቋቆፍ ክትርእይዎ ኢኹም። እዚ ሎሚ ዝመጽእ ሰላም ግን ዝኾልፎ የለን። ምኽንያቱ ብዋናነት መንእሰያት እዮም ክሕልውዎ፣ EDFን TDFን ዝበሃሉ ሓይልታት። ሓዛዝያ ንሕና TDF ኢና ኣይኮናን ንብል ዘሎና፣ ንሕና ሰራዊት ኤርትራ ኢና። EDF ንበሃል፣ ንሃገረ ኤርትራ ንውክል። እዚኦም ድማ TDF ይበሃሉ፣ ንሃገረ ትግራይ ይውክሉ። ሃገር ዶ ኢለ? ወዲ በሻሻ ንሶማሊላንድ ኣፍልጦ ሃገርነት ካብ ሃበ፣ እዚ በላዒ ውዳቕ ንወዲ በሻሻ ዓሰብ ንሓላሉ ካብ ሃበ፣ ሰራዊት ሰላም ጽምዶ ድማ ንትግራይ ክልል ኣፍልጦ ሃገርነት እንተሃበ ሕልሚ ዶ ኮይኑ ምተሰማዓኩም? ንለባም ኣንፍተሉ እዩ ወዲ ሓወቦይ። ኣንፊ ጽምዶ ናበይ ገጹ ምዃኑ ኣውኪኤልኩም ኣለኹ። ኣብ ዓወት የራኽበና። I mean, this is really, really something. እዚ ሕጂ ኣብ መወዳእታ ህወሓትን፣ እዚ ህወሓት ጽምዶ ዝገብሮ ዘሎ ኣብ መወዳእታ ናበይ ገጹ ክኸይድ ከም ዝኽእል ሓደ ኣገዳሲ መልእኽቲ ሂቡ ዘሎ ኣወል። ትግራይ ሃገር ንኽትከውን ኤርትራ ዲፈንድ ክትገብራ ከም ትኽእል። እዚ ነገር እዚ ጽቡቅ ጌርና ክነስተውዕለሉ ክንክእል ኣለና። እንታይ ማለት እዩ እዚ? እዛ ዓባይ ኢትዮጵያ ኤርትራ ከም ኦፕሽን ከም ዘይትርእያ ድሕሪ ሕጂ ኢና ንርኢ ዘለና። Ladies and gentlemen፣ ኤርትራውያን እንታይ ኢና ንደሊ ነርና? ኣያያያያያያ፣ I don't know ክንደይ ሰብ ተረዲእዋ ኣሎ እዛ ጉዳይ እዚኣ፣ ግን ንዓይ ብጌጋ ዲና ተረዲእና ዘለና ኣላ ብቕኑዕ፣ it doesn't matter። ክሪኣ ከለኹ ግን እታ ዘረባ ናይ ኣወል ስዒድ ምናልባት ንፖለቲካል ማኒቨሪንግ ንምግባር ተጠቀመላ ክኸውን ይኽእል እዩ። ኢትዮጵያ ዝበሃል ሃገር ክፈርስ፣ ፈሪሱ ጥራይ እዩ ሉላ ኤርትራ ሰላም ክረክብ ዝኽእል ዝብል ሓሳብ ኤርትራዊ ኣሎ። እንታይ ማለት እዩ እዚ? ኢትዮጵያ ፈሪሱ ማለት እኮ ብኻልእ ኣዘራርባ ትግራይ ዝበሃል ሃገር ክህነጽ፣ ኣምሓራ ዝበሃል ሃገር ክህሉ፣ ኦሮሚያ ዝበሃል ሃገር ክህሉ፣ ዓፋር ዝበሃል ሃገር ክህሉ፣ I don't know። ኣብ ገለገሊኡ እኮ ናቶም ባንዴራ እውን ኣለዎም እንድዩ። ባንዴራ ገይሮም ከማን ዝገበርዎ ኣሎ። Look at this። እዚኣ እኮ እያ እታ ሃገር። ነፍሲ ወከፍ ስቴት ነናቱ ባንዴራ ዘለዎ ሃገር ምዃኑ ኣብ ብዙሕ ኣጋጣሚ ዝረኣናዮን ዝሰማዕናዮን ኢና። እዚ ትግራይ ዝበሃል ክልል ኣብ ገለ ፖይንት ነብሱ ዝኸኣለ፣ እቲ ኢትዮጵያ ዝበሃል ኣብ ዝተፈላለዩ ሃገራት ክምቀል ዝኽእል፣ ኣብ ዝተፈላለዩ ሃገራት ተመቒሉ ድማ ነፍሲ ወከፎም በብናቶም ረብሓ ክኸዱሉ ዝኽእሉ ሃገር ምዃኑ እዩ ዝንገር፣ ወይ እውን እቲ ግምት ከምኡ እዩ ነይሩ። ስለዚ እዚ ንርእዮ ዘለና መድረኽ ድማ ኤግዛክትሊ ናብኡ ገጹ ዘተንበሀ ኩነታት ኢና ንርኢ ዘለና። ኤርትራ ኣብ ኢትዮጵያ ውዱእ ፖሊሲ ክህልዋ ኣለዎ። እዛ ኢትዮጵያ እቲያ ብፍጹም ኣድሒንካያ ኣድሒንካያ ንኤርትራ ተመሊሳ ብጥልመት ክትክሕዳ ትኽእል እያ። ስለዚ ምስ ህወሓት ዝግበር ጽምዶ ናይ መወዳእታ ጽምዶ ክኸውን ዝኽእል ንመኣስ እዩ? ትግራይ ከም ሃገር ንኽትከውን። ገለገለ ሰብ ነዛ ዘረባ እዚኦም ኣይተዋሕጠሎምን። ጽንሕ ኢለ ከርእየኩም እየ። But this ናይ ብሓቂ ከም ኤርትራዊ ክትሓስቦ ከለኻ መንግስቲ ኤርትራ ናይ መወዳእታ ስጉምቲ ናቱ እንታይ ክኸውን ኣሎ ኣብ ኢትዮጵያ ዝምልከት? እዛ ኢትዮጵያ፣ እዛ ኣራት ኪሎ ትበሃል፣ እዛ ኢምፓየር እዚኣ ንኤርትራ ስግኣት ምዃና ሪኮግናይዝ ገይሩ ፖሊሲ ምስኡ ዝምጥን ክወስድ ክኽእል ኣለዎ። ኣብ ኣራት ኪሎ ዘዝኣተወ ኦሮሞ ጠሊሙ፣ ኣምሓራ ጠሊሙ፣ ትግራዋይ ጠሊሙ፣ ኤቭሪባዲ ኣብታ ኢምፓየር ስቴት ዝኣተወ ናይ ኢምፓየር ኣተሓሳስባ እዩ ዝገብር፣ ናይ ኢምፓየር ዓንዳር ኣካይዳ ክገብር ይፍትን፣ ሓደጋ እዩ ድማ ንኤርትራ። ስለዚ እዛ ኢምፓየር ስቴት እዚኣ ሓንሳብ እናሓዋሩን ክትእለ ኣለዋ እንድሕር ክንብል ኮይንና፣ እዛ ሕጂ ክንሰምዓ ዝጸናሕና ካብ ኣወል፣ እዚኣ ውሳነ እዚኣ እዩ ህዝቢ ኤርትራ ዝደሊ ነይሩ። ስለዚ ትግራይ ሃገር ክትከውን ድያ ኣይትኸውንን ካልእ ሕቶ እዩ። ጽምዶ ግን ኤንድ ጎል ናቱ ህዝቢ ኣምሓራ ናቱ ረብሓ ክሕሉ፣ ህዝቢ ትግራይ ናቱ ሃገርነት ዕላማ ዘለዎ ተኾይኑ ምስኡ ንክራኸብ፣ እዚኣ እያ እታ ጉዳይ ኮይና ዘላ። እምበር ሕጂ ደብረጽዮን ዝመርሖ ጉጅለ ንኣራት ኪሎ ክምለስ it's impossible፣ ዳርጋ ቲዮሬቲካሊ ክኸውን ዘይክእል እዩ፣ እታ ኢትዮጵያ ኣብ ካልእ ኲናት ክሽመም ተዘይኮይና። ስለዚ ከም ኤርትራዊ መንግስቲ ኤርትራ ናይ መወዳእታ ስቴትመንት ናቱ ወይ ናይ መወዳእታ ፖሊሲ ናቱ እንታይ ኢለ ጽሒፈ ነይረ ኣብ ኤክስ ኣነ ኣብ ካልእ ግዜ፣ መንግስቲ ኤርትራ ንሕቶ ናይ ኢትዮጵያ ሓንሳብን ንሓዋሩን መዛዘሚ ክገብሮ ኣሎ። ናቱ ሌጋሲ፣ ናቱ ውርሻ፣ ነቲ ዝመጽእ ዘሎ ወለዶ፣ እዚ ብኣቢ ኣሕመድ ኣነ እንተዘይገበርክዎ ደቂ ደቀይ ክገብርዎ ኢሉ ኣብ ኣራት ኪሎ ዝፍክሮ ዘሎ፣ እዚ ፈኸራ እዚ መወዳእታ ክገብረሉ ኣለዎ ኢለ ነይረ። መወዳእታ እንታይ ማለት እዩ? ኣብ ኢምፓየር ኣብ ኣራት ኪሎ ኮፍ ኢሉ ናብ ኤርትራ ዘንባህቕ መንግስቲ ክህሉ የብሉን። እዚ ማለት ድማ ፈሪሳ ዘላ ሃገር እያ። ናታ ዶባት ዝሓንፀፀት ብዶብ ዝዋግኡ ኣምሓራ ምስ ኣፋር ብዶብ ይገራጮ፣ ኣፋር ምስ ትግራይ ብዶብ ይገራጮ፣ ትግራይ ምስ ኣምሓራ ብዶብ ይገራጮ፣ ኣምሓራ ምስ ኦሮሞ ብዶብ ይገራጮ፣ ኣምሓራ ምስ ቤንሻንጉል ብዶብ ይገራጮ፣ ዓፋር ምስ ሶማል ብዶብ ይገራጮ፣ ኦሮሚያ ምስ ሶማል ብዶብ ይገራጮ። And everybody ኦሮሚያ ምስ ኩሎም ምስቶም ደቡብ ኔሽንስ ዝበሃሉ፣ ጋምቤላ ምስ ኩሎም ብዶብ ምስ ተገራጮ ወይ ኣምሓራ ምስ ሱዳን ናይ ዶብ ግርጭት ኣሎ። ስለዚ there is so many issues ኣብቲ ሃገር እቲኣ ከም ሃገር ንክቕፅሉ ዘየኽእሎም። ስለዚ ኣብ 2020 ብመፅሄት ዘ ኢኮኖሚስት ኢትዮጵያ ምፍራሳ ዘይተርፍ ካብ ኮነ ደማዊ ክኸውን የብሉን እቲ ምፍራስ፣ ትበታተን እዛ ሃገር ኢሎም ፅሒፎም ነይሮም እዮም ኣብ ግዜ ኩናት ናይ ትግራይ ማለት እዩ። ስለዚ ተጋሩ ናይ ብሓቂ ኤንድ ጎል ናቶም እንታይ ምዃኑ እቲ ፅምዶ ናብኡ ዘተኮረ ከም ዝመስል እዚ ናይ ኣወል ስዒድ ዘረባ ሰሚዕና ኣለና። ካብዚኣ ንላዕሊ ስቴትመንት ክትህሉ ይትኽእል እያ ንዓይ። ኣወል ስዒድ ኤግዛክትሊ መንግስቲ ኤርትራ ከምኡ ይብል ስለ ዘሎ ድዩ ኢሉ? I don't know and I am not sure about this, but እታ ናይ ኣወል ስዒድ ዝተዛረባ ዘረባ ንሕና ከነንብባ ከለና መንግስቲ ኤርትራ ዝገብሮ ዘሎ ፅምዶ ንኣራት ኪሎ ንዝመልስ ሓይሊ ዘይኮነ ኢንዲቪጅዋል ትግራይ ከም ሃገር ክትኮነሉ ትኽእል። እንድሕሪ ኣብይ ኣሕመድ ንሶማሊላንድ ሪኮግናይዝ ክገብር የብል እንተነይሩ፣ ጌስ ዋት እንታይ ክገብር ይኽእል መንግስቲ ኤርትራ? ኤኒቲንግ፣ ኩሉ ነገር ክገብር ይኽእል። ወታደራዊ ዓቕሚ ድማ ኣለዎ። እዚ ድማ ነቶም ናይ ኣምሓራ ቃልሲ ድዩ ናይ ትግራይ ቃልሲ ድዩ እቶም ናይ ሃገርነት ናይ ትግራይ ዝቕበሉ ናይ ኣምሓራ እውን ከምኡ ዕላሞም ኣነፂሮም ንክቃለሱ ዝገብሮም ዝኽእል እዩ። ኤርትራ እትገብሮ ደገፍ ድማ ሓንሳብ እናሓዋሩ ንኤርትራ ንልኡላውነታ መፍትሒ ክኾነላ ከም ዝኽእል ምግንዛብ የድሊ። ስለዚ ኣይ ቲንክ በዚ መቓል ንርኣዮ እስከ ንእሽተይ ንስምዓዮ ንኣወል ስዒድ። ኣብዚ ሃገረሰብ ጽቡቕ ምስላታት እዩ ዘሎ። ጽባሕ ክትዕረቕ ከለኻ ምእንቲ ከይትሓፍር ብሓደ ኢድካ ተበኣስ እዮም ዝብሉኻ። ብሓደ ኢድካ ክልተ ከለካስ ሓደ። ንምንታይ እታ ካልኣይቲ ዘይትጥቀመላ? ሕጂ እዚኣ ነገር ብዙሓት ሰባት ዝተፈላለየ ኩነታት እዮም ዝርእዩ ዘለዉ። ሓንቲ ካብቲ ዝበዝሐ ሰብ ኡይ ተብሎ ዘላ ቪድዮ ምኽሪ፣ ምኽንያቱ እቲ ህዝብና ኣብ ምንታይ ደረጃ ከም ዘሎ ንኽንርዳእ ዝኣክል ክትሕግዘና ትኽእል ቪድዮ ከርእየኩም እየ። ብዙሓት ሰባት ድማ ግብረ መልሲ ክህብዋ ርእየ ስለ ዘለኹ ነዚኣ እስከ ንርኣያ። ምኽንያቱ ብዙሓት ሰባት ኣዛሪባ። ጋሻና ወዲ ሓወቦይ። ገደናና ሓደ፣ ባህጊ ልብና ሓደ፣ ወርዶ ሩባ ሓደ። ዓማጺና ምስ ተፈርደ፣ ደበናና ምስ ነጎደ፣ እንታይ እዩ ህዝበይ ናትካ ግደ? እዛ ደርፊ እዚኣ እቲ ልፍዓተይ ጋብዘኒ ዝበሎ ናይ ወዲ ትኹል ብልጽቲ ደርፊ እያ ነይራ፣ ተገርም እያ። እዛ ቪድዮ ሕጂ ትርእይዋ ዘለኹም ስታሊን ገብረስላሴ ሓደ ናይ ትግራይ ኣክቲቪስት ዝነበረ ምስ ኣወል ስዒድ ተራኺቡ ኣሎ። ሽኮር እዮም ተልዒልዎም ኣሎ ማለት እዩ። ንዓማጺ ድሌት ሕጂ ንፋለጦ፣ ንተሓሓዝ ሃየ ስብራና ንደምድሞታ። እዚ ንሪኦ ዘለና ስእሊ ምናልባት ንብዙሓት ሰባት ዝተፈላለየ ሪኣክሽንስ ከም ዝገብሩ ገይርዎም ኣሎ። ኣይ ኖው እዚ ነገር እዚ ንብዙሕ ሰብ እቲ ፖለቲካዊ ኣካይዳ ኣመና እናቐልጠፈ ይመፅእ ስለ ዘሎ ብዙሓት ሰባት ንክቕበልዎ ከቢድዎም ከም ዘሎ ይርኢ ኣለኹ። ሕጂ በብሓደ መልሲ ክህብ ክፍትን እየ፣ ምኽንያቱ እዚ ጉዳይ እዚ ንህዝብና እውን ኣገዳሲ እዩ። ኣብ ካልእ ዘይተደልየ ዕግርግር ክኸይድ ህዝብና ብሰንኪ እዚ ጉዳይ እዚ ደስ ስለ ዘይብለኒ ንተፈላለየ መልሲ እናሃብኩሉ ክኸይድ ክፍትን እየ። ዓመፅ ክእል ኣሎ። So እዚኣ ስእሊ እዚኣ ብመጀመርያ ብወገን ተጋሩ ዝተገበረ ግብረ መልሲ ሓንቲ ካብቶም ጸረ ኤርትራ ትጉስጉስ መድሕን ገብረስላሴ ጀኖሳይደራት ንትግራይ ኣብ ክሳዳ ገመድ ኣእትዮም ሓዲኦም ንሰሜን ሓዲኦም ንደቡብ እንክጎትዋ ዘሎ ፖለቲካ ብፎቶ ክረአ ከሎ ገለ ይመስለኒ። ስለዚ ጌታቸው ረዳ ምስቲ ኣብይ ኣሕመድ ኮይኑ ዝገብሮ ዘሎ በቲ ድማ ስታሊን ናብ ኤርትራ ምኻዱሲ ኣብ ክልቲኡ ተመቒላ ዝብል ሪኣክሽን እዩ። So ኣብዚኣ ናታ ደለ ምኾነ ዘገድሰኒ እውን ኣይኮነን ብዙሕ፣ ግን ኣብዚኣ ሓንቲ እንታይ ኢላ ጽሒፋ፣ "My name is Eritrea" ትብል ኣካውንት ኣብ ትዊተር ኣብ ኤክስ ሓንቲ ካብቶም ወዲ ዲጓል ናይ ጀጋኑ ኣካውንት እዩ። "Nothing makes me happier than seeing someone like Stalin Tekle visit Asmara. Yes, we hated his propaganda and misinformation during the war. Like many of us, he was doing what is best for his people." ስለዚ ስታሊን ናብ ኤርትራ ምኻዱ የሐጉሰኒ ኢላ ወይ ኦር ኢሉ፣ ናይ ጓል ስእሊ ስለ ዘለዎ ከም ጋል ጌርና ንውሰዶ። ስለዚ ኣብ ግዜ ኲናት ኣንጻርና ገጅፍ ፕሮፓጋንዳ ይገብር ከም ዝነበረ ጽቡቅ ገይረ እየ ዝፈልጥ። ኣብቲ እዋን እቲ ንረብሓ ህዝቡን ሃገሩን ይጎይ ነይሩ፣ ልክዕ ከምቲ ንሕና ንረብሓ ህዝብናን ሃገርናን ንጎይ ዝነበርና። ሕጂ ድማ ኣጋጣሚ ረብሓ ናቱን ረብሓ ናትናን ኣብ ሓደ መጺኡ ስለ ዘሎ ናብ ዓድና ብምኻዱ ጽቡቕ ይስምዓኒ። We aligned ourselves with the most deceitful and backstabbing Ethiopian Prime Minister. እዚ ኤርትራ ኣብቲ እዋን እቲ ምስ ኣቢ ኣብቲ እዋን እቲ ንናታ ዕላማ ዘገድስ ስለ ዝነበረ ምስ ኮይኖም፣ ሕጂ ድማ ንሱ ጠሊሙ ናብ ካሊእ ይኸይድ ስለ ዘሎ፣ Abiy Ahmed's ambition is to wipe out as many Eritreans, Tigrayans and Amharas as possible. ስለዚ እቲ ዕላማ ናቱ ናይቲ ንሱ ዝመርሖ ዘሎ ብልጽግና ንኤርትራ ንተጋሩ ከምኡ ንኣምሓራ ሓደጋ ስለ ዝኾነ ኣንጻሩ ዝግበር ተበግሶ ድማ ብርድኢት ክንከዶ ከም ዘለና እያ ትኸይድ። ስለዚ እዚ ብጽቡቕ ብኣወንታ ከም ዝረኣየቶን ገሊጻ ኣላ። ካልእ ብዛዕባ እዚ ዝተጻሕፈ ገለገለ ዝብልዎ ዘለዉ ክንርኢ ኢና። ናይቶም ገለገለ እኳ ከም ርዱእ ጌርካ ክትወስዶ ትኽእል ኢኻ። ገብሮ እዚኣ ንክገብሮ ምኽኣልኩ። ሕልናይ ሸይጠ ኣስመራ ምኣተኹ። ደገፍቲ ግደፍ ከምኡ እንዳሎም ዝገብሩ ዘለዉ። It's easy እኮ ሕልና። ሕልና ኣለኒ ኢሉ እኮ እዩ ዝዛረብ ዘሎ። ዝሽየጥን ዝልወጥን ሕልና ኣለኒ ኢሉ እኮ እዩ ዝዛረብ ዘሎ ሚስተር ትራሽ። You're a trash man. ጓሓፍሲ ሕልና ኣልዎ ይፈልጥን እዩ። So man ፖለቲካ ክፃወት እንዲኻ ተፈቲንካ፣ ግን ርእሲ እንተዘይብልካ እግርኻን ኢድካን ንገለ ስጉምቲ ክወስደካ ዝኽእል ርእሲ ክሳብ ዘይሃለወ ናበይ ትኸይድ ኣይትፈልጥን ኢኻ። ኩሉ እዚ ዝገብሮ ዘሎ ስኻ ኣይኮንካን። ኣብ ምስ ጌታቸው ረዳ ንኣቢ መዓኮሩ ከተላምፅ ኣዲስ ኣበባ ከድካ ዝነበርካ። ንስታሊን እኮ እቲ ዝለዓለ ፀገም ዝፈጠረሉ ኣቢ ኣሕመድ እዩ ነይሩ። ቅድሚ ስታሊን ናብ ኤርትራ ምኻዱ ንስኻ ኣይኮንካን ኣዲስ ኣበባ ከድካ ኣብ ናቱ ባይታ ትስዕስዕ ዝነበርካ። ስለዚ ከመይ ገይሩ እዩ ናይ ስታሊን ናብ ኤርትራ ምኻድ ዝገርመካ? ወይ እውን እንታይ ክበድ ስለ ዘሎ? ኖ፣ ናትካ ፅልኢ ኣብ ልዕሊ ኤርትራ እምበር ኣብ ልዕሊ ኢትዮጵያ ኣይኮነን። ጀኖሳይድ ድዩ ህልቂት ድዩ ሞት መን ይፈፂምዎ ዝያዳ? ኢትዮጵያ። እዚኣቶም ከምኡ ኢሎም ኣይኣምኑን እዮም። ንህዝቢ ኤርትራ ግዳይ ክገብሩ ስለ ዝደልዩ ብዋጋ ናይ ህዝቢ ኤርትራ ብዋጋ ኤርትራ ፖለቲካ ክሰርሑ ስለ ዝፈተኑ ኣብ ኢዶም መይታቶም። ሎሚ ድማ ተጋሩ ይርድኦም እዩ። ፖለቲካ ናይ ረብሓ ጉዳይ ምዃኑ ይፈልጡ እዮም። ኣቢ ኣሕመድ መግቢ ብምዕፃው፣ ባንኪ ብምዕፃው፣ ህይወት ብምዕፃው፣ ኤቭሪቲንግ ኣብ ትግራይ ዝነበረ ጠጠው ብምባል ን3 ዓመት ንህዝቢ ንሞት ፈሪድዎ እዩ። ኤርትራ ኣይኮነትን ከምኡ ገይራቶ። በዓል ንስኻ ትራሽ ግን እዛ በይ ክርዳእኩም? ተተረዳእኩም ድማ ብፅልኢ ብረብሓ ዝዓበጥኩም፣ ኣእምሮኹም ዝሓበጠ ስለ ዝኾነ ትርጉም የብሉን። ስለዚ መይታትካ ፖለቲካ፣ just admit it። ተወዲኡ እቲ ገይም ንዓኻ ፖለቲካ ተወዲኡ። ሸጥካ ኣስመራ ምኻድ እቲ ዝቐለለ እዩ ዝሓፀረን እዩ። ማንም ሰብ ክገብሮ ዝኽእል እኳ እዩ። ማንም ሰብ እዛ ስታሊን ገይርዋ ዘሎ እዚ ማንም ሕማቕ ሰብ ክገብራ ዝኽእል እዩ። ጉዳይ ተሓታትነት ናይ 1.5 ሚልዮን ፅንተት ከይገበርካ ምስቲ ቀታሊኻ ኣስመራ ምኻድካሲ እንታይ እዩ ከምፅእ እዩ? ጌታቸው ረዳ ኣዲስ ኣበባ ከይዱ ዊስኪ እናሰተየ ምስ ኣቢ ክስዕስዕ ከሎ ግን he doesn't respond like that። ከምኡ ዘረባ ኣይግድሶን እዩ። እንታይ እዚ ኣብ መንጎ ኤርትራን ትግራይን ዘሎ ፅልኢ ከነፍርስ ኢና ዝብሉና ዝነበሩ ፅልኢ ይኮኑን ከፍርሱ ሓሲቦም ነይሮም እዞም ሰባት እዚኣቶም። እንታይ ደኣ ኣብ መንጎ ክልቲኡ ፅልኢ ከም ዝዓቢ፣ ምክንያቱ ነቶም ተጋሩ ሒዞም ንኤርትራ ብምፅራፍ፣ ንኤርትራ ብምድኻም፣ ንኤርትራዊ ብምውራድ ተጋሩ ዝፈትዎም ይመሲልዎም ነይሩ። ተጋሩ ግን ናይ ፖለቲካ ናይ ረብሓን ዝርድኦም ሰባት እዮም። ኣብቲ መድረኽ እቲ ስኻ ተገልግሎ ነርካ፣ ዩስፉል ኢድየት ስለ ዝኾንካ፣ ጠቓሚ ኢድየት ስለ ዝኾንካ ኣብቲ ግዜ እቲ ተድልዮ ነርካ ኢኻ። ምስ ግዜ ግን ንስኻ ከተበርክቶ ትኽእል ነገር የብልካን። ንስኻ ወላ ሓንቲ ኣብ ፖለቲካ ናይ ትግራይ ተበርክቶ ነገር የብልካ። እንታይ ከተበርክት? ኣብ ሓንቲ ኦፊስ ኮይንካ ኣብ ኩርሲ ኮፍ ኢልካ ትዛረብ ኣለካ። That's all you can do። ንሳ እውን ትኸይድ የላን፣ ሰብ ይርእያ የለን። ስለዚ እዚኦም ሰባት እዚኣቶም they have to accept they lost the political game። ናይ ፖለቲካ ፀወታ፣ ናይ ፖለቲካ ጌም ብቐደሙ እውን ኣፍ ይሂብዎ እምበር ርእሲ ይነበሮምን። ብኣፍ ግን ንዝተወሰነ ግዜ ኢኻ ክትከይድ ትኽእል። ርእሲ እንተዘይብልካ ኣብ ገለ ፖይንት ኣፍካ ክጠቕመካ ኣይክእልን እዩ። ስለዚ ኣፉ ከዓ ትራሽ ስለ ዝኾነ፣ ጓሓፍ ስለ ተቐየረ ኣብ ርእስኻ እንተደይእቲኻሉ፣ ኣሚን ኣብ መዓልቲ ሽዱሽተ ቪድዮ ዝገብር እሞ ከዓ ብዛዕባ ሕሜታን ገለን መፅሓፍ ከንብብ፣ ሓድሽ ነገር ፍልጠት ንክመሃር፣ ሓድሽ ኣካይዳ ንክመዝን ኣይክእልን እዩ። ንኸተንብብ ግዜ ክህልወካ ክኽእል ኣሎ። ቪድዮ ከ2 ሰዓት ዝንውሓቱ ኣርባዕተ ቪድዮ ንመዓልቲ ትገብር ተኮይንካ 8 ሰዓት ትወስደልካ ኣሎ። ኣብ 8 ሰዓት ድማ ክትዛረብ ጥራይ ኢኻ ተሕልፎ ዘለኻ። ስለዚ the guy has lost and ናቱ ፖለቲካል ግሩፕ ድማ ብኡ ገይሩ ከም ዝጠፈሸ። ስለዚ ንዓታቶም ስታሊን ቤላ ገይሩ ኣውዲቑ ጉሒፍዎም ከም ዝኸደ ኢና ንርኢ ዘለና። ስታሊን ጥራይ ግን ኣይኮነስ፣ ብትግራይ ብምሉእ ምስ ኤርትራ እዩ ዘዋፅኣና ኢሎም። So game over my friend። You're not my friend ግን at least እታ ቃል ንኸምኡ ስለ ዝጥቀሙላ እዮም። ንቐፅል። ገለ ካብቶም መልሲ ዘድልዮ ድማ ኣብዚ። ሃሎ ሃሎ ደቂ ኤርትራ ኣሕዋተይ፣ ከመይ ከመይ፣ ሰላም ድዩ መሬት? ሃየ ጥዕና። ሕራይ በሉ፣ ግዜ ክወስደልኩም ኣይደልን እየ። እዚኣ ሕፅር ዝበለት መልእኽተይ እየ ክሰድድ ደልየ። እዚ ዝግበር ዘሎ ዕንደራ፣ I think ንኩሉ ሰብ በሪህሉ ክኸውን ተስፋ ንገብር። ክጅምር ኮላ እዛ ፅምዶ ትበሃል እንታይ ነይራ? እወ፣ ሰላም ኣብ መንጎ ህዝቢ ኤርትራን ህዝቢ ትግራይን እያ ትብል ነይራ። ሕጂ ኸ እንታይ መፅያ? ኣይ ሰሙን ኣይ ሳልስቲ፣ I think ክልተ ሰሙን ደ ገይራ እዛ ጉዳይ እዚኣ። ካብ ትጅምርሲ ክልተ ሰሙን ገይራስ፣ ሕጂ ኸዓ EDF TDF ይበሃል ኣሎ ማለት። መብርሂ ኸዓ EDF ማለት Eritrean Defense Force ማለት እዩ። TDF ማለት ከዓኒ ትግራይ Defense Force ማለት እዩ። ስለዚ ኣበይ ከይዳ? ኣበይ ከይዳ ደቂ ኤርትራ ኣሕዋተይ? እወ፣ ሪኢኹም? ኣይ ሰሙን ኣይ ሳልስቲ ማለት እናልኩም ተቐይራ። ትርለኹም እዚ እንታይ ይበሃል? እንታይ ይበሃል እዚ? እዚ ሰላም ኣብ መንጎ ህዝቢ ትግራይኒ ኣብ መንጎ ህዝቢ ኤርትራን። እንታይ ደኣ ክልተ ወታደራዊ ሓይሊ መፂኡ? እሱ ኢና ዝበልናኩም። ኣየድልየናን እዩ። እዚ ዕንደራ እዚ ኣየድልየናን። ፅባሕ መንእሰያት ግዳይ ክኾኑ እዮም እየ። ፅባሕ መንእሰያት ግዳይ ክኾኑ እዮም። ግደፉ ንዑ። ኣየድልየናን እዩ። ኣብ ፓርላማ ኢትዮጵያ ወያነ ትበሃል ከም ውድብ ዝተሰረዘት፣ ሕጂ ምስዚኣ ምሕዝነት ጌርካ ኣብ ውሽጢ ጉዳይ ኢትዮጵያ፣ ኣብ ውሽጢ ትግራይ፣ ውሽጢ ጉዳይ ኢትዮጵያ ብዓብዩ ኣቲኻ ኣንጻር ፈደራል ባዕልኻ ህኮት ትጅምር ኣለኻ ማለት እዩ። ጽባሕ ከኣ ተገምጢልና እንታይ ፈደራል ወቂዕና፣ ፈደራል ከምዚ ጌርና ዲና ክንብል? ስዲት መልእኽቲ ንዑ ግደፉ፣ ኣየድልን እዩ እዚ። ኣብዚ ግዜ እዚ ኤርትራ ብመልክዑ ሰላም ኣለና። ኣትሊስት እቲ ብረት ኳሕ የለን። ምስ መጹና ከኣ ነርክበሎም። እዚ ቅድሚ ኩነት ኣብ ዘይጉዳይና ኣቲና ህኮት ባዕልና ክንጽሕትር ግን ጽቡቕ ኣይኮነን። ንዑ ግደፉ፣ ንዑ ግደፉ። እዞም ትጽለሉ ዘለኹም ጽባሕ ታሪኽ ክሓተኩም እዩ። ንሕና እንተ ዘይሓተትናኩም ታሪኽ ክሓተኩም እዩ። ወድሓንኩም። እዛ ዘረባ ናይ ኢንጂነር ፍጹም፣ ኢንጂነር ፍጹም ኣነ ዓብይ ኣኽብሮት እዩ ዘለኒ፣ ግን I respectfully disagree ምስታ ንሱ ዝብላ ዘሎ። ብኣኽብሮት ግን ተመሳሳሊ ሓሳብ የብለይን፣ መረዳእታ የብለይን። ኣብይ ኣሕመድ እንታይ ክገብር ከም ዝኽእል ንትማሊ ምስኡ ዝነበረ ፋኖ እንታይ ይገብሮ ኣሎ ንርኢ ኣለና። ኣብ ካልእ ኢትዮጵያ እንታይ ዓይነት ዕንወት ከውርድ ክኢሉ፣ ብዛዕባ ኤርትራ እንታይ ዓይነት ኣተሓሳስባ ከም ዘለዎ ድማ ብኣፉ ብተደጋጋሚ ክገልጽ ርኢናዮ ኣለና። ገጅፍ ወታደራዊ ዓቕሚ ይሃንጽ ኣሎ። Now if you telling me ኤርትራ ንኩሉ ኢግኖር ጌራቶ ኣብ ጉዕዞ ናታ ትበገስ ምስ መጸ ነርክበሉ፣ I'm sorry፣ እዚ ንጥፍኣትካ ባዕልካ ምድላው ጥራይ ኮይኑ ይስምዓኒ። ኢትዮጵያ at the weakest stage እያ ዘላ ኣብዚ እዋን እዚ። ኣብይ ኣሕመድ ዝገብሮ ዘሎ ድማ ብግምት ወይ እውን ብጥርጠራ ዘይኮነ ብተግባር ክገብሮ ከም ዝኽእል ኩሉ ንርኢ ኣለና። ስለዚ ኤርትራ ዋጋ ከይከፈለት ወይ እውን ዓቢ ዋጋ ከይከፈለት በቲ ኩነታት ዘሎ ምስቲኦም ንዑ ክኣልይዎ ዝደልዩ ዘለዉ ኣላይን ብምግባር ንፋኖ ዘድሊ ደገፍ ተገይራ ነቲ ሸነ ምስኡ እውን ኣላይን እንድሕር ኮይና ልክዕ ከምቲ ኣብ 90 ንኣዲስ ኣበባ ክኣትዉ ከለዉ ዝተኸተልዎ ከምኡ ጌርና ሓንሳብን ንሓዋሩን ነዚ መድረኽ እዚ ኣሊና ብፍላይ እዚ ናይ ሃገር ትግራይ ሃገር ንክትከውን ዝብል ሓሳብ እውን ኣነ ናይ ብሓቂ እየ ዝድግፎ እንተኮይኑ። ምክንያቱ እዛ ኢትዮጵያ ትበሃል ክትብተን ኣለዋ። እዛ ኢትዮጵያ ትበሃል ኢምፓየር ስቴት ስለ ዝኾነት እዚ ሃገር እዚኣ ንኤርትራ ንመዋእሉ ዋጋ ከተኽፍሎ እያ። ስለዚ ካብ ኣበገስዎ ባዕሎም ከጥፍኡና ኢሎም ካብ ዝመፁ ዘለዉ እቲ ፀወታ ድማ እቲ ዝመቸአ ንኤርትራ ኣብ ዝኾነሉ ግዜ ኤርትራ ዘድሊ ስጉምቲ እንተወሰደት ንዓይ ብኣይ ቅቡል ኮይኑ እዩ ዝስምዓኒ። ክንጥንቀቕ ድማ ኣለና ኣብዚ እዋን እዚ ከምዚ ናይ ሰላም ደጋፊ እናኾንካ ንሃገር ከጥፍእ ዝኽእል ሓይሊ ክትከላኸለሉ ኣይትኽእልን ኢኻ። ኣብይ ኣሕመድ ናቱ ድሌታት ብግልፂ እዩ ዝነግር ዘሎ። ናብ ኤርትራ ገፁ እንታይ ክገብር ከም ዝኽእል ልክዕ እቲ ኣብ ኣምሓራ ዝገብሮ ዘሎ ንርኢ ኣለና። ንህዝቢ ኣምሓራ ከጥፍኦ ኣይኮነን ዝገብር ዘሎ፣ ከዳኽሞ እዩ ዝደሊ ዘሎ። ንኤርትራ ግን እንተኽኢሉ ከጥፍኣ እዩ ዝደሊ። ዓሰብ ክወስድ እየ ብሰላማዊ መንገዲ እንተዘይኮይኑ ግን ብሓይሊ እዩ ዝብል ዘሎ። ካብዚ ንላዕሊ እንታይ ክብል? ናይ ዓሰብ ጥራይ ግን ኣይኮነን፣ ብዓሰብ ጥራይ እውን ክቐስኑ ዝኽእሉ ይኮኑ። ስለዚ I think እቲ ኩነታት ኣነፂርካ ምፍላጡ ፅቡቅ ኮይኑ ይስምዓና። ኣብዚ ቅድሚ ናብኡ ግን ሓንቲ ነገር ከርእየኩም እየ። I mean, too much ፖለቲካ እንዲና ኮንሱም ጌርና ዘለና ሎሚ። እስከ ቁሩብ ትለይ ኣብቲ ምችእ ዝበለ ወይ እውን ፍኹስ ዝበለ ኣርእስታት ክንከይድ፣ ክልተ ቪድዮታት ነይረና ናብዚ ንኣታተን መጀመርያ ንዐን ከርእየኩም ደልየ ስለ ዝነበርኩ፣ let's find where is that video. There was a video that I want to share with you today. እዚኣ እያ ነይራ መስለኒ። Yes, እዚኣ እያ። The football shirt. National football shirt. The national football shirt. They're just opening, and I'm holding her flowers. You might be wondering why. What's your name? My name Astier. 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 Yeah. Nice to meet you. The same to you. I got ናይዚኣ ኣስቴርን ናይዚ ወድን ኢንተርኣክሽን ናይ ብሓቂ ደስ ኢሉኒ። ስምዕዋ። These flowers for you, Astier. I give it for you. No, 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 no. You are guest. No, they're for you. They're for you. All right. Wow. This is amazing. Is this yours? This is your shop? No. Oh, okay. There we go. I keep here. There you go. Thank you. You're welcome. But I offer tea, macchiato. What do you drink? Or Coca-Cola, Fanta? We just had. It's okay. Just water, maybe. And yeah. Your friend? I'll take water as well. Thank you. He'll probably have a beer. ሕጂ እቲ ኢንተርኣክሽን ኣብ መንጎኦም ጀንዊን ዝኾነ ኣንፕላን ዝኾነ ኢንተርኣክሽን ኢና ንርኢ። ኤርትራውያን ድማ ናይ ብሓቂ ልቦናኦም ጥራይ ዘይኮነስ ምቕሉልነቶም እውን ዘርእዩሉ እዩ። ምክንያቱ ካልእቲ ቪድዮ ከርእየኩም እየ። How much is this one? 200 nakfa only. 200 nakfa only. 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 I'll take it. Wow, good. You look very handsome. Yes. I'm now part of the Eritrean. Bel, bel ragazzo. Bel ragazzo. Bel ragazzo. Bel ragazzo. That's Italian. Ragazzo. Ragazzo. Do you speak Italian? Yes, my second language is Italian. እቲ ናይ ጥልያን ሄሪቴጅ ተመክሮ ናይ ኤርትራ ክገልፁ ከለዉ ድማ ደስ ኢሉኒ። ስለዚ ኣብ መንጎኣን ኣብ መንጎኡን ዘሎ ጀንዊን ዝኾነ ኮንቨርሴሽን ወይ እውን ከምዚ ልቢ ንልቢ ዝኾነ ግሉፅ ዝኾነ ኢንተርኣክሽን፣ ኦፍ ኮርስ ናይ ቢዝነስ ኢንቫይሮንመንት ስለ ዝኾነ ድሌትኩም ክትብልዎ ትኽእሉ ኢኹም። ግን ናይ ብሓቂ ደስ ኢሉና። Yes, I speak no Italian. Do you speak Italian with your friends? Yes, Italian after English, after small French. French, Arabic. Arabic? شوي شوي عربي. آه، أنا بحكي عربي شوي. Wow, so how many languages do you speak? Me, five. Five languages. I can only speak two. You can barely speak one, mate. I can speak English and Pidgin. No, you speak more than ክንደይ ቋንቋ ትዛረብ ኢልዋሲ፣ ሓሙሽተ ይዛረብ ኢላቶስ ነቲ ዓርኩሲ፣ ንስኻስ ሓንቲ ቋንቋ ከማን ኣይትዛረብን ኢኻ ብጀካ እታ እንግሊዝ። እንግሊዛውያን ኣሜሪካውያን ተመሳሳሊ ፀገም ስለ ዘለዎ። Arabic. Ah, okay. ሓደ በሉለይ። ካልኣይቲ እታ ንዓይ ደስ ዝበለትኒ እዚኣ እያ። Shoes. How are you, brother? ሰላም። How much is the እዛ ናይ እንታይ ኢኻ ትብሎ፣ እዚ ጫማ ዝውልውል ሊስትሮ ስራሕ ስረይዋ፣ ክቡር ስራሕ እንድዩ። ንኢትዮጵያ ምስ ከደ እንታይ ገይሮሞ ንኻልእ? Cleaning? You have a puppy. How much, brother? 500. How much? 500. 500? 50? Okay, get the price. ክንደይ ይብሎ እስከ እቲ ዋጋ ናይቲ ምውልዋል? 1500 ብር ወይ 2000 ብር ይብሎ ማለት እዩ። I think 50 is a good price. Maybe 30 is a good price too. 2000. Oh, good price, good price. Okay, thank you. No, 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 it's too much. For a click? Yeah. Just 3 minutes. 3 minutes. 3 minutes only. How much nakfa? 10 nakfa. 10 nakfa? 10. Okay. Yalla. From? Guess. 10 ናቕፋ ኢልዎ። ናይ ብሓቂ ኣብ ሊስትሮ እዩ ዝሰርሕ ወይ እውን ጫማ እዩ ዝውልውል፣ ግን he's very smart, intelligent፣ ከምኡ ድማ ናይ ብሓቂ ዘኹርዕ ኤርትራዊ። I'm from England. England. Yeah. Where are you from? From Eritrea. From Asmara? From Asmara, yeah. Okay, nice. What are you watching? What's this? This video, normal video. Oh, nice. He's teaching me. Oh, what's he teaching you? About technology. Oh, nice. Amazing. Holy Bible. Okay, awesome. He take a picture. Yeah. So ቪድዮ ይርኢ ነይሩ። እንታይ ትገብር ኣለኻ ኢልዎሲ፣ ቪድዮ ይርኢ ኣለኹ፣ ብዛዕባ ቴክኖሎጂ ይምህረኒ ኣሎ። Wow, really interesting guy. ዋላ እቲ ዘረባ Yes. From England, from London? Near London, yes, near London. Yeah. What? Cardiff? It's called Birmingham. How about your friend? Where is your friend? He is from London. Where is he? I don't know. He's probably looking for some Eritrean girls. ብሓፈሻ ኣብ መንጎ ዘረባ እቲ ወለት እንግሊዛዊ ጆርናሊስት ኣብቲ ቅድሚት ብዙሕ ብዛዕባ ኤርትራ ኣሉታዊ ዘረባ እንተለዎ፣ ግን ጀንዊን ዝኾነ ኢንተራክሽን ናቱ ግን ደስ ዘብል ኮይኑ ረኺበዮ። ብዛዕባ ኤርትራ ዝገበሮ ቪድዮታት እውን ፅቡቕ ስእሊ ናይ ኤርትራ ከውፅእ ዝኽእል እዩ። ኦፍ ኮርስ ኣፀባቢቕካ ንኤርትራ What's your name? ፅቡቕ ግበረልና ዝብል የለን። Okay. Nice to meet you. Have a good day, brother. Looks like we're getting a bike. This will do. ኣብዚ ሕጂ ብሽክሌታ ክካረ ከሎ፣ ዓዲ ብሽክሌታ ምዃና ዝፈልጥ፣ ምስቶም ብሽክሌታታት ናይ ምክራይ ዝገብሮ ኢንተራክሽንስ ኩሉ ደስ ዘብል እዩ። ኩሉ ነገር ንዓኻ ደስ ዝብለካ ናይ ኤር ቲቪ መድረኽ ኣይኮነን፣ ግን ንዓይ ደስ ዝበለትን ነገ ንኩሉ ህዝቢ ኤርትራ ድማ ደስ ዝበለቶ African country, and this is, I think it's safer than London, but we're in the capital city of an African country, and this is literally the center of a market, so. And everyone's now staring at us, so anyway, we'll either have two bikes back, well, one bike, or we'll have none, so yeah. ኤርትራ ካብ ሴፈስት ወይ እውን ካብ ዝኾነ ይኹን ገበን ናፃ ዝኾነት ዝበለ ናፃ ዝኾነት ከተማ ናይ ኣፍሪቃ ምዃኗ እዮም ዝዛረቡ ዘለዉ። ንዑ ዘመስክር ድማ ፈተነታት እናገበሩ እዮም። I think we're too accustomed to London, where anywhere in England, actually, if you leave your bike, it's gone. Even if you leave it with a lock, they'll cut the lock. Maybe እንታይ ይብል ኣሎ? ኣብ ዓዲ እንግሊዝ ንሕና ንፈልጦ ባህሪ እንተሎ ብሽክሌታኻ ኣብ ፓብሊክ ዋላ ኣብ መፍትሒ ዓፂኻ እንተኸይድካያ ኣይትፀንሓካን እያ፣ ተሰሪቓ ኣላ። ስለዚ ስርቂ ኣብ ዓዲ እንግሊዝ ኣብ ኤውሮፓ እናገነነ ዝመፅእ ዘሎ እዩ። ኣብዛ ኣነ ዝቕመጠሉ ከተማ ክሳዕ ክንዱ ስግኣት የብልናን፣ ግን እታ ብሽክሌታ ምስ መፍትሓ ተሰኪሞም መብዛሕትኡ ግዜ ካብ ፈረንሳ ዝመፁ ኣብ ዶብ ስለ ዘለና ኣብ መኪና መፂኦም ይሰርቁ። ግን ከምኡ ፀገማት ኣለና። ስለዚ ገራጃት ናይ ብሽክሌታ ስለ ዘለዋ ኢኻ ትገድፎ። ኣብዚ ኣብ ኤርትራ ግን ከምኡ ዝበሃል የለን እናበሉ ክዛረቡ ከለዉ እዚኦም ዝብልዎ ዓቢ ጽልዋ እዩ ዘለዎ ካብ መንግስቲ ዝብሎ ወይ ዝኾነ ዝብሎ። Record those people just in case, the ones over there. No, it's fine, don't worry. They're eyeing your Harry. Hosanna. Well, your English is perfect. Sorry, I They just speak, no, it's fine. They speak very good English. Wow. Harry. You, I already said. Where do you just come finished. From? I'm from England. England, the same. Yeah. ደስ ክብላኻ፣ እዚ ሲ ቫይራል ክኸውን ዘሎ መልእኽቲ ናይዘን ቆልዑት ብፍላይ ናይ ብሓቂ ደስ You just finished school? Yes. Okay. We finished school. You finished early? Early today? What time? Go in our home. You going home? Want to do when you're older? Guys. What job would you like to do? That's a good. Doctor. Doctor. Wow. I think you will all get these jobs. You've got a great chance. This is amazing. They're all such incredible jobs. If someone asked me what job I wanted to do when I was older, when I was younger, sometimes, yeah, we drink and then we fight. Oh my God. I think you are fighting too. Yeah, sometimes if we're gonna go. What do you know about Eritrea? I know that you're the safest country in Africa. Safe, yes. Yeah, like I can leave my bike and no one will steal. Yes. It's clean. Clean, yes. They're very good. You're right. You're correct. Very good at cycling. You like to cycle? Yes, cycling. Yeah? In Eritrea, Biniam Girmay. Did you know Biniam Girmay? Yeah. Yes. I know him. There's a night. He's my friend. Ah? Yeah. No, I'm joking. Girmay is your friend? ክምቕልላ ናይ ብሓቂ ዋላ እቲ ዘረባን ብዛዕባ ኤርትራ ከ እንታይ ትፈልጥ ኢለን ዝዛረብኦም። I love it, I love it። እዘን ናይ ብሓቂ ምቕሉላት ኣዋልድ ንኤርትራ ጽቡቕ ስእሊ ዝገደፋላ ናይ ብሓቂ ደስ ዘብል ኢንተራክሽን። ርሑስ ቅንያት ናይ መዓልቲ ናጽነት። ብዙሕ መደባት ነይረኒ ንመዓልቲ ናጽነት ዘጉልሕ፣ ግን ንሕጂ ግን እታ ቪድዮ ከይዳትኒ ስለ ዘላ ኣብዚ ክውድእ ክፍትን እየ። ፕሊስ ላይክ ግበሩ፣ ሰፖርት ግበሩ፣ ሼር ግበሩ፣ ናትኩም ሓሳባት ሃቡ። ናይ ሎሚ ኣርእስቲ ኣብዚ ክውድእ ክፍትን እየ። ብዙሕ ትሕዝቶ ነይርኒ ግን ግዜ ሓፂሩኒ ስለ ዘሎ ኣብዚ ክውድእ ክፍትን እየ። ምስዚኣ ደርፊ ክገድፈኩም። Thank you very much.